እስከ ባርኹ። ሃሌሉያ። ዘይጽገብ ጎይታ እዩ ዘለና። ሃሌሉያ። ተመሊኹ፣ ሃሌሉያ፣ ተወዲሱ ዘይጽገብ ጎይታ እዩ ዘለና። እግዚኣብሔር ይባረኽ። ሃሌሉያ። ደስ ኢልና ሕጂ እውን ክነምልኾ ኢና። እግዚኣብሔር ይባረኽ። እሰይ ኢየሱስ፣ ሃሌሉያ። ከም እግዚኣብሔር ዝበለ የለን። ሃሌሉያ። ከም ኣምላኽና ዝበለ የለን። ሃሌሉያ፣ ሃሌሉያ። ኢየሱስ ስምካ ይባረኽ። ሃሌሉያ። ዳዊት ከምዚ ኢሉ፣ "ኦ እግዚኣብሔር ኣባኻ እውከል ኣለኹ" ኢሉ። እግዚኣብሔር ይባረኽ። ኣባኻ ይውከል ኣለኹ። ትውክልትና ዝኾነ ጎይታ ጥራይ እዩ። ሃሌሉያ። ዘመክሓካ ጎይታ ጥራይ እዩ። ሃሌሉያ፣ ሃሌሉያ። ኣብ ሰባት ክንውከል ጎይታ ኣይፈቐደን። ሃሌሉያ። ኣብኡ እቲ ዝምካሕሲ ብእግዚኣብሔር ይመካሕ ኢሉ። እግዚኣብሔር ይባረኽ። ሃሌሉያ። ሎሚ እውን ትውክልትና ንሱ እዩ። እግዚኣብሔር ይባረኽ። ትውክልትና ጎይታ ጥራይ እዩ። ብህይወት ዘንበረና ጎይታ ጥራይ እዩ። ሃሌሉያ። ደስ ኢልና እስከ ክነምልኾ ኢና። እግዚኣብሔር ይባረኽ። ሃሌሉያ። ሓቀኛ ፈታዊ ዝኾነ ጎይታ። እሰይ ኢየሱስ። ሃሌሉያ፣ ሃሌሉያ። ኦ፣ ሃሌሉያ። እስከ ጣቕዒትን ዕልልታን ነዚ ጎይታ እዚ። ሃሌሉያ። እሰይ ኢየሱስ። ማለትና ኮይኑ፣ ማለትና ኮይኑ። እግዚኣብሔር ይባረኽ። ሃሌሉያ። እስከ ድሙቕ ጣቕዒት ነዚ ጎይታ እዚ። ሃሌሉያ። እሰይ ኢየሱስ። ሃሌሉያ። ፍትው ፍትው ኣብለካ ካብ ውሽጢ ልበይ፣ ካብ ውሽጢ ልበይ። ብዘይካኻ የለን ዝፈልጦ ውሽጠይ፣ ዝፈልጦ ውሽጠይ። ካልእ ካልእ ኣይፈልጥን ኣነ ብዘይካኻ፣ ኣነ ብዘይካኻ። ኩለንተናይ ኩሉ ይግዛእ ንኣኻ፣ ይግዛእ ንኣኻ። ፍትው ፍትው ኣብለካ ካብ ውሽጢ ልበይ፣ ካብ ውሽጢ ልበይ። ብዘይካኻ የለን ዝፈልጦ ውሽጠይ፣ ዝፈልጦ ውሽጠይ። ካልእ ካልእ ኣይፈልጥን ኣነ ብዘይካኻ፣ ኣነ ብዘይካኻ። ኩለንተናይ ኩሉ ይግዛእ ንኣኻ፣ ይግዛእ ንኣኻ። ሃሌሉያ። እሰይ ኢየሱስ። እስከ ጣቕዒት ዕልልታ። ሃሌሉያ። ብጎይታ ዝተፈቐረ፣ ሃሌሉያ፣ ብጎይታ ዝተፈተወ ህዝቢ ኢና። ሃሌሉያ። እሰይ ኢየሱስ። ኢየሱስ ነሀለ ኢሎም ምስ በሉኒ፣ ኢሎም ምስ በሉኒ፣ ኢሎም ምስ በሉኒ፣ ክርእየካ መጽየ ውሽጠይ ደሪኹኒ፣ ውሽጠይ ደሪኹኒ። እዝነይ ምስ ሰምዐ ነቲ ጥዑም ቃልካ፣ ነቲ ጥዑም ቃልካ፣ ነቲ ጥዑም ቃልካ፣ ኣነ እውን ድሒነ ተሪፈ ምሳኻ፣ ተሪፈ ምሳኻ። እፎይ ኣቢልካኒ ፍታው ልበይ ኮንካ፣ ፍታው ልበይ ኮንካ። ኢየሱስ ነለ ኢሎም ምስ በሉኒ፣ ኢሎም ምስ በሉኒ፣ ኢሎም ምስ በሉኒ፣ ክርእየካ መጽየ ውሽጠይ ደሪኹኒ፣ ውሽጠይ ደሪኹኒ። እዝነይ ምስ ሰምዐ ነቲ ጥዑም ቃልካ፣ ነቲ ጥዑም ቃልካ፣ ነቲ ጥዑም ቃልካ፣ ኣነ እውን ድሒነ ተሪፈ ምሳኻ፣ ተሪፈ ምሳኻ። ብኹሉ ኩለንተናይ እውን ፍትው ኣቢለካ፣ ፍትው ኣቢለካ፣ ፍትው፣ ፍትው ኣቢለካ፣ ካብ ውሽጢ ልበይ፣ ካብ ውሽጢ ልበይ። ብዘይካኻ የለን ዝፈልጦ ውሽጠይ፣ ዝፈልጦ ውሽጠይ። ካልእ፣ ካልእ ኣይፈልጥን ኣነ ብዘይካኻ፣ ኣነ ብዘይካኻ። ኩለንተናይ ኩሉ ይግዛእ ንኣኻ፣ ይግዛእ ንኣኻ። ብኩለንተናይ እውን ፍትው ኣቢለካ፣ ፍትው ኣቢለካ። ሃሌሉያ! ኢየሱስ! እስከ ይተዓለለሉ ነዚ ጎይታ። ሃሌሉያ! ኦ፣ ምስ ሓጢኣትና ዘፍቀረና ጎይታ። ሃሌሉያ! ኢየሱስ! ብሰማዒት እዚ ሰሚዐ ብዛዕባኻ፣ ሰሚዐ ብዛዕባኻ፣ ሰሚዐ ብዛዕባኻ። ሕጂ ግን ኢየሱስ ዓይነይ ሪኣትካ፣ ዓይነይ ሪኣትካ። ሕንቅል ሕንቅሊተይ ኩሉ ምስ ፈታእካ፣ ኩሉ ምስ ፈታእካ፣ ኩሉ ምስ ፈታእካ። ሕልምኒ ተሪፈ ምሳኻ፣ ተሪፈ ምሳኻ። ፍትው፣ ፍትው ኣቢለካ፣ ካብ ውሽጢ ልበይ፣ ካብ ውሽጢ ልበይ። ብዘይካኻ የለን ዝፈልጦ ውሽጠይ፣ ዝፈልጦ ውሽጠይ። ካልእ፣ ካልእ ኣይፈልጥን ኣነ ብዘይካኻ፣ ኣነ ብዘይካኻ። ኩለንተናይ ኩሉ ይግዛእ ንኣኻ። ሃሌሉያ! ይግዛእ ንኣኻ። ፍትው፣ ፍትው ኣቢለካ፣ ካብ ውሽጢ ልበይ፣ ካብ ውሽጢ ልበይ። ብዘይካኻ የለን ዝፈልጦ ውሽጠይ፣ ዝፈልጦ ውሽጠይ። ካልእ፣ ካልእ ኣይፈልጥን ኣነ ብዘይካኻ፣ ኣነ ብዘይካኻ። ኩለንተናይ ኩሉ ይግዛእ ንኣኻ፣ ይግዛእ ንኣኻ። ብኩለንተናይ እውን ፍትው ኣቢለካ፣ ፍትው ኣቢለካ። ሃሌሉያ! ሰይ! ኢየሱስ! ሃሌሉያ! ደድሕሬኻ ኸይድ ናብቲ ዝኸድካዮ፣ ናብቲ ዝኸድካዮ፣ ናብቲ ዝኸድካዮ። ከመይ ኢለ ክምለስ ውነይ ማሪካዮ፣ ውነይ ማሪካዮ። ተሓጒሰ እንድየ ባህ እውን ኢሉኒ፣ ባህ እውን ኢሉኒ፣ ባህ እውን ኢሉኒ። ዕጋበት ናይ ምድሪ ስለ ዝኾንካኒ፣ ስለ ዝኾንካኒ። ካብቲ ናትካ ፍቕሪ መን እዩ ዝፈልየኒ? መን እዩ ዝፈልየኒ? ደድሕሬኻ ኸይድ ናብቲ ዝኸድካዮ፣ ናብቲ ዝኸድካዮ፣ ናብቲ ዝኸድካዮ። ከመይ ኢለ ክምለስ ውነይ ማሪካዮ፣ ውነይ ማሪካዮ። ተሓጒሰ እንድየ ባህ እውን ኢሉኒ፣ ባህ እውን ኢሉኒ፣ ባህ እውን ኢሉኒ። ዕጋበት ናይ ልበይ ስለ ዝኾንካኒ፣ ስለ ዝኾንካኒ። ካብቲ ናትካ ፍቕሪ መን እዩ ዝፈልየኒ? መን እዩ ዝፈልየኒ። ፍትው ፍትው ኣብለካ ካብ ውሽጢ ልበይ፣ ካብ ውሽጢ ልበይ። ብዘይካኻ የለን ዝፈልጦ ውሽጠይ፣ ዝፈልጦ ውሽጠይ። ካልእ ካልእ ኣይፈልጥን ኣነ ብዘይካኻ፣ ኣነ ብዘይካኻ። ኩለንተናይ ኩሉ ይግዛእ ንኣኻ፣ ይግዛእ ንኣኻ። ብኩለንተናይ እውን ፍትው ኣቢለካ፣ ፍትው ኣቢለካ። ሃሌሉያ። ሰይ። ሃሌሉያ። ፍቕርኻ ዘይልወጥ እዩ ጎይታ። ሃሌሉያ። ምሕረትካ ዘይልወጥ እዩ። ሃሌሉያ። ሰይ ኢየሱስ። ሃሌሉያ። ሃሌሉያ። ዘይልወጥ ፍቕሪ ኣሎካ፣ መን ይፈልየኒ ካባኻ? ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ዘይልወጥ ፍቕሪ ኣለካ። ሃሌሉያ። ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣሎካ፣ ዘይልወጥ፣ ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣሎካ፣ ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣሎካ፣ ኣይንፈላለን። ልበይ ዘውደ ኩሉ ኣለኒ፣ ዝፈትዎ ሰውን ፈትወኒ። ልበይ ዘውደ ኩሉ ኣለኒ፣ ዝፈትዎ ሰውን ፈትወኒ። ኣብ መስቀል ሰርቶ ፍቕርና፣ መን እሞ ክፈላልየና? ጽኑዕ ብደም ዝተሓጽረ፣ ብዘይልወጥ ኪዳን ተኣስረ። ኣብ መስቀል ሰርቶ ፍቕርና፣ መን እሞ ክፈላልየና? ጽኑዕ ብደም ዝተሓጽረ፣ ብዘይልወጥ ኪዳን ተኣስረ። ልበይ ዘውደ ኩሉ ኣለኒ፣ ዝፈትዎ ሰውን ፈትወኒ። ልበይ ዘውደ ኩሉ ኣለኒ፣ ዝፈትዎ ሰውን ፈትወኒ። ኣብ መስቀል ሰርቶ ፍቕርና፣ መን እሞ ክፈላልየና? ጽኑዕ ብደም ዝተሓጽረ፣ ብዘይልወጥ ኪዳን ተኣስረ። ኣብ መስቀል ሰርቶ ፍቕርና፣ ወይ መን እሞ ክፈላልየና? ጽኑዕ ብደም ዝተሓጽረ፣ ብዘይልወጥ ኪዳን ተኣስረ። ኦሆሆ፣ ኣሃሃይ፣ ኦሆሆይ፣ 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 ኣሃሃይ። ልበይ ዘውደ ኩሉ ኣለኒ፣ ዝፈትዎ ሰውን ፈትወኒ። ልበይ ዘውደ ኩሉ ኣለኒ፣ ዝፈትዎ ሰውን ፈትወኒ። ኣብ መስቀል ሰርቶ ፍቕርና፣ መን እሞ ክፈላልየና? ጽኑዕ ብደም ዝተሓጽረ፣ ብዘይልወጥ ኪዳን ተኣስረ። ኣብ መስቀል ሰርቶ ፍቕርና፣ መን እሞ ክፈላልየና? ጽኑዕ እዩ ብደም ዝተሓጽረ፣ ብዘይልወጥ ኪዳን ተኣስረ። ኣብ መስቀል ሰርቶ ፍቕርና፣ መን እሞ ክፈላልየና? ጽኑዕ እዩ ብደም ዝተሓጽረ፣ ብዘይልወጥ ኪዳን ተኣስረ። ኣብ መስቀል ሰርቶ ፍቕርና፣ መን እሞ ክፈላልየና? ጽኑዕ እዩ ብደም ዝተሓጽረ፣ ብዘይልወጥ ኪዳን ተኣስረ። ኣብ መስቀል ሰርቶ ፍቕርኻ፣ መን እሞ ክፈላልየካ? ጽኑዕ እዩ ብደም ዝተሓጽረ፣ ብዘይልወጥ ኪዳን ተኣስረ። ኣብ መስቀል ሰርቶ ፍቕርኺ፣ መን እሞ ክፈላልየኪ? ጽኑዕ እዩ ብደም ዝተሓጽረ፣ ብዘይልወጥ ኪዳን ተኣስረ። ኦሆይ፣ ኣሃይ፣ ኦሆይ። ሃሌሉያ። ኣብ መስቀል ዝተሰረተ ፍቕርኻ ማንም ከነቓንቖ ዝኽእል የለን። ሃሌሉያ፣ ሃሌሉያ። ሕጂ ኸኣ ጉስነት ኣምላኽ እናዘከርና ክንዝምረሉ ኢና። ሃሌሉያ። በዚ ፌራ ይመጽእ፣ በዚ እናጓሰየ። ሃሌሉያ። በዚ ኮቪድ ይመጽእ፣ ናብዚ እናጓሰየ። ሃሌሉያ። በዚ ሰከንድ ይብልዎ፣ በዚ እናጓሰየ። ሃሌሉያ። እግዚኣብሔር፣ ሃሌሉያ፣ ብምሕረቱን ብፍቕሩን፣ ሃሌሉያ፣ ዝጓሰየና ኣምላኽ እናዘከርና ክንዝምረሉ ኢና። ሃሌሉያ። ኢየሱስ። ሃሌሉያ። ይግብኦ እዩ ንሱ፣ ሃሌሉያ፣ ክምለኽ። ጉስነቱ እናዘከርና፣ ሃሌሉያ። ስጉምትና ብምሕረት ፍቕሩ እናጽንዐ፣ ሃሌሉያ። ሃሌሉያ። እግዚኣብሔር ጓሳየ ኢኻ፣ ንስኻ ጓሳየ፣ ንስኻ ጓሳየ ኢኻ፣ ጓሳየ ሕያዋይ፣ ሕያዋይ ጓሳየ ኢኻ፣ ሕያዋይ ጓሳየ፣ ሕያዋይ ጓሳየ ኢኻ፣ ጓሳየ ንስኻ፣ ንስኻ ጓሳየ ኢኻ፣ ንስኻ ጓሳየ፣ ንስኻ ጓሳየ ኢኻ፣ ጓሳየ ሕያዋይ፣ ሕያዋይ ጓሳየ ኢኻ፣ ሕያዋይ ጓሳየ፣ ሕያዋይ ጓሳየ ኢኻ፣ ጓሳየ። ናብ ዝለምዕባኻ የውዕለኒ፣ ኣብ ዝለምዕሻኻ የውዕለኒ፣ በትርኻ ምርኩስካን የሳልያኒ፣ መርትዓኒ። ኣንታ መዕረፍየ፣ መዕረፍየ፣ የሱስ መቕሰንየ፣ መቕሰንየ፣ የሱስ መዕረፍየ፣ መዕረፍየ፣ የሱስ መቕሰንየ፣ መቕሰንየ። ኦሆ፣ ኣሃ፣ ኣየ፣ ኣሃ፣ ኦሆ፣ ኣሃ፣ ኣኸ፣ ኣሃ። ሕያዋይ ጓሳየይ እንዲኻ፣ ንነብስኻ በጃይ ተሕልፋ፣ ካብ ኣፍ ተኹላ ተመንዝዓኒ፣ ተዋጊኻ ዓወት ትበኒ፣ ኣየ ተዋጊኻ ዓወት ትበኒ፣ ተዋጊኻ ዓወት ትበኒ፣ ተዋጊኻ ዓወት ትበኒ። ሕያዋይ ጓሳየይ እንዲኻ፣ ንነብስኻ በጃይ ተሕልፋ፣ ካብ ኣፍ ተኹላ ተመንዝዓኒ፣ ተዋጊኻ ዓወት ትበኒ፣ ተዋጊኻ ዓወት ትበኒ፣ ተዋጊኻ ዓወት ትበኒ፣ ተዋጊኻ ዓወት ትበኒ። ሕያዋይ ጓሳየይ ኢኻ፣ ሕያዋይ ጓሳየይ፣ ሕያዋይ ጓሳየይ ኢኻ፣ ጓሳየይ። ንስኻ ጓሳየይ ኢኻ፣ ንስኻ ጓሳየይ፣ ንስኻ ጓሳየይ ኢኻ፣ ጓሳየይ። ናብ ዝዓርፈሉ ማይ ትመርሓኒ፣ ናብ ዝለምዐሻኻ ተውዕለኒ፣ በትርኻን ምርኩስካን የሳልያኒ የበርትዓኒ። ኣንታ መዕረፍየይ፣ መዕረፍየይ፣ የሱስ መቕሰንየይ፣ መቕሰንየይ፣ የሱስ መዕረፍየይ፣ መዕረፍየይ፣ የሱስ መቕሰንየይ፣ መቕሰንየይ። ኦ፣ ኣሃ፣ ኣየ፣ ኣሃ፣ ኦ፣ ኣሃ፣ ኣየ፣ ኣሃ። ሕያዋይ ጓሳየይ እንዲኻ፣ ንነብስኻ በጃይ ተሕልፋ፣ ካብ ኣፍ ተኹላ ተመንዝዓኒ፣ ዓወት ትበኒ፣ ኣየ ተዋጊኻ ዓወት ትበኒ፣ ተዋጊኻ ዓወት ትበኒ፣ ኣየ ተዋጊኻ ዓወት ትበኒ። ሕያዋይ ጓሳየይ እንዲኻ፣ ንነብስኻ በጃይ ተልፋ፣ ካብ ኣፍ ተኹላ ትምንዝዓኒ፣ ተዋጊኻ ዓወት ትበኒ፣ ተዋጊኻ ዓወት ትበኒ፣ ተዋጊኻ ዓወት ትበኒ፣ ኣየ ተዋጊኻ ዓወት ትበኒ፣ ተዋጊኻ ዓወት ትበና፣ ኣየ ተዋጊኻ ዓወት ትበና። ሃሌሉያ። ንርእሰይ ብዘይቲ ትለኽዮ፣ ቀርነይ ከም ናይ ጎባይ ተልዕሎ፣ ጽውዐይ ብቕብኣት መሊኡ የንጀርብብ ኣሎ። ንርእሰይ ብዘይቲ ትለኽዮ፣ ቀርነይ ከም ናይ ጎባይ ተልዕሎ፣ ጽውዐይ ብቕብኣት መሊኡስ የንጀርብብ ኣሎ። የሱስ መዕረፊየይ፣ መዕረፊየይ፣ ኣንታ መቕሰኒየይ፣ መቕሰኒየይ። የሱስ መዕረፊና፣ መዕረፊና፣ የሱስ መቕሰኒና፣ መቕሰኒና። የሱስ መዕረፊ፣ መዕረፊየይ፣ የሱስ መቕሰኒ፣ መቕሰኒየይ። ንርእሰይ ብዘይቲ ትለኽዮ፣ ቀርነይ ከም ናይ ጎባይ ተልዕሎ፣ ጽውዐይ ብቕብኣት መሊኡ የንጀርብብ ኣሎ። የሱስ መዕረፊ፣ መዕረፊየይ፣ የሱስ መዕረፊና፣ መዕረፊየይ፣ የሱስ መቕሰኒና፣ መቕሰኒየይ፣ የሱስ መቕሰኒየይ፣ መቕሰኒየይ። ብሩባ ሩባ ድኖ ሞት ብማእኸል ኣጻምእ ክሓልፍ፣ ኣኻውሕ እንዳንታዕኻ ምድረ በዳይ ለምለም ትገብር። ኣየ ምድረ በዳይ ለምለም ትገብር። ምድረ በዳይ ለምለም ትገብር። ኣየ ምድረ በዳይ ለምለም ትገብር። ብሩባ ሩባ ድኖ ሞት ብማእኸል ኣጻምእ ክሓልፍ፣ ኣኻውሕ እንዳንታዕኻ ምድረ በዳይ ለምለም ትገብር። ኣየ ምድረ በዳይ ለምለም ትገብር። ምድረ በዳይ ለምለም ትገብር። የሱስ ምድረ በዳይ ለምለም ትገብር። ብሩባ ሩባ ድኖ ሞት ብማእኸል ኣጻምእ ክሓልፍ፣ ኣኻውሕ እንዳንታዕኻ ምድረ በዳይ ለምለም ትገብር። ኣየ ምድረ በዳይ ለምለም ትገብር። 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 ኣየ ምድረ፣ ሃሌሉያ። ሰይ የሱስ። ኣብ ቅድመይ ኣሽሓት ተቖሙ፣ እልፊ ክስታት ተወርወሩ። ንስኻ ምሳይ ስለ ዘለኻ፣ ኣባይ ፍጹም ኣይበጽሕን እዩ። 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 ኣብ የማነይ ኣሽሓት ተቖሙ፣ እልፊ ክስታት ተወርወሩ። ንስኻ ምሳይ ስለ ዘለኻ፣ ኣባይ ፍጹም ኣይበጽሕን እዩ። ኣባይ ፍጹም ኣይበጽሕን እዩ። ኣባይ ፍጹም ኣይበጽሕን እዩ። ኣባይ ፍጹም ኣይበጽሕን እዩ። ሕያዋይ ጓሳየይ ኢኻ፣ ሕያዋይ ጓሳየይ፣ ሕያዋይ ጓሳየይ ኢኻ፣ ጓሳየይ። ንስኻ ጓሳየይ ኢኻ፣ ንስኻ ጓሳየይ፣ ንስኻ ጓሳየይ ኢኻ፣ ጓሳየይ። ናብ ዝዓርፈሉ ማይ ትመርሓኒ፣ ናብ ዝዓበሻኻ ተውዕለኒ፣ በትርኻን ምርኩስካን የሳልያኒ የበርትዓኒ። የሱስ መዕረፊየይ፣ መዕረፊየይ፣ የሱስ መቕሰኒየይ፣ መቕሰኒየይ፣ የሱስ መዕረፊና፣ መዕረፊና፣ የሱስ መቕሰኒ፣ መቕሰኒና። ሃሌሉያ። ሰይ። ንጉሰይ፣ ተመስገን ኣምላኸይ፣ ስምካ ይኽበረለይ። ተመስገን ኣምላኸይ፣ ተመስገን የሱሰይ፣ ተመስገን ኣምላኸይ፣ ስምካ ይኽበረለይ። ንበረቱ ኣባይ ዝገበሮ እግዚኣብሔር እዩ፣ ኣባይ ዝገበሮ ንሰላሙ ኣባይ ዝገበሮ እግዚኣብሔር እዩ፣ ኣባይ ዝገበሮ። ከመይ ኢለ ደኣ ዘይዝምረሉ፣ ከመይ ኢለ ደኣ ዘይቃንየሉ፣ ከመይ ኢለ ደኣ ዘይዝምረሉ፣ ከመይ ኢለ ደኣ ዘይቃንየሉ፣ ከመይ ኢለ ደኣ ዘይዝምረሉ፣ ከመይ ኢለ ደኣ ዘይቃንየሉ። ንሰላሙ ኣባይ ዝገበሮ እግዚኣብሔር እዩ፣ ኣባይ ዝገበሮ። ንሰላሙ ኣባይ ዝገበሮ እግዚኣብሔር ኣባይ ዝገበሮ። ከመይ ኢለ ደኣ ዘይዝምረሉ፣ ከመይ ኢለ ደኣ ዘይቃነየሉ፣ ከመይ ኢለ ደኣ ዘይዝምረሉ፣ ከመይ ኢለ ደኣ ዘይቃነየሉ። ብእኡ ኩሉ ኮይኑለይ፣ ብእኡ ኩሉ ተገይሩለይ፣ ንእኡ ክብሪ ይኹኖ። እግዚኣብሔር እንታይ ይሰኣኖ? ካብኡ እዩ ኩሉ ኮይኑለይ፣ ብእኡ ኩሉ ተገይሩለይ፣ ንእኡ ክብሪ ይኹኖ። እግዚኣብሔር እንታይ ይሰኣኖ? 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 ሩባ ሩባ ድበ ሞት ብማእኸል ኣጻምእ ክሓልፍ፣ ኣኻውሕ እንዳንታዕኻ ምድረ በዳይ ለምለም ትገብር። ኣየ ምድረ በዳይ ለምለም ትገብር፣ ምድረ በዳይ ለምለም ትገብር፣ ኣየ ምድረ በዳይ ለምለም ትገብር። ብሩባ ሩባ ድነ ሞት ብማእኸል ኣጻምእ ክሓልፍ፣ ኣኻውሕ እንዳንታዕኻ ምድረ በዳይ ለምለም ትገብር፣ ኣየ ምድረ በዳይ ለምለም ትገብር፣ ምድረ በዳይ ለምለም ትገብር፣ ኣየ ምድረ በዳይ ለምለም ትገብር፣ ምድረ በዳይ ለምለም ትገብር፣ ኣየ ምድረ በዳይ ለምለም ትገብር፣ ምድረ በዳይ ለምለም ትገብር፣ ኣየ ምድረ በዳይ ለምለም ትገብር፣ ምድረ በዳይ ለምለም ትገብር፣ ኣየ ምድረ በዳይ ለምለም ትገብር። ኣብ የማነይ ኣሻሕ ተቖሙ፣ እልፊ ክስታት ተወርወሩ፣ ንስኻ ምሳይ ስለ ዘለኻ ኣባይ ፍጹም ኣይበጽሕን እዩ፣ ኣየ ኣባይ ፍጹም ኣይበጽሕን እዩ፣ ኣባይ ፍጹም ኣይበጽሕን እዩ፣ ኣየ ኣባይ ፍጹም ኣይበጽሕን እዩ። ኣብ የማነይ ኣሻሕ ተቖሙ፣ ኣላፍ ክስታት ተወርወሩ፣ ንስኻ ምሳይ ስለ ዘለኻ ኣባይ ፍጹም ኣይበጽሕን እዩ፣ ኣየ ኣባይ ፍጹም ኣይበጽሕን እዩ፣ ኣባይ ፍጹም ኣይበጽሕን እዩ፣ ኣየ ኣባይ ፍጹም ኣይበጽሕን እዩ። ብሩባ ሩባ ድነ ሞት ብማእኸል ኣጻምእ ክሓልፍ፣ ኣኻውሕ እንዳንታዕኻ ምድረ በዳይ ለምለም ትገብር፣ ኣየ ምድረ በዳይ ለምለም ትገብር፣ ምድረ በዳይ ለምለም ትገብር፣ ኣየ ምድረ በዳይ ለምለም ትገብር፣ ምድረ በዳይ ለምለም ትገብር፣ ኣየ ምድረ በዳይ ለምለም ትገብር። ብሩባ ሩባ ድነ ሞት ብማእኸል ኣጻምእ ክሓልፍ፣ ኣኻውሕ እንዳንታዕኻ ምድረ በዳይ ለምለም ትገብር፣ ምድረ በዳይ ለምለም ትገብር፣ ምድረ በዳይ ለምለም ትገብር፣ ኣየ ምድረ በዳይ ለምለም ትገብር። ንርእሰይ ብዘይቲ ትልኽዮ፣ ቀርነይ ከም ናይ ጎባይ ተልዕሎ፣ ጽዋዐይ ብቕብኣት መሊኡ የንጀርብብ ኣሎ። ንርእሰይ ብዘይቲ ትልኽዮ፣ ቀርነይ ከም ናይ ጎባይ ተልዕሎ፣ ጽዋዐይ ብቕብኣት መሊኡስ የንጀርብብ ኣሎ። የሱስ መዕረፊየይ፣ መዕረፊየይ፣ የሱስ መቕሰኒየይ፣ መቕሰኒየይ፣ የሱስ መዕረፊየይ፣ መዕረፊየይ፣ የሱስ መቕሰኒየይ፣ መቕሰኒየይ፣ የሱስ መዕረፊየይ፣ መዕረፊየይ፣ የሱስ መቕሰኒየይ፣ መቕሰኒየይ። ሕያዋይ ጓሳየይ እንዲኻ፣ ንነፍስኻ በጃይ ተልፋ፣ ካብ ኣፍ ተኹላ ትምንዝዓኒ፣ ተዋጊኻ ዓወት ትበኒ፣ ተዋጊኻ ዓወት ትበኒ፣ ተዋጊኻ ዓወት ትበኒ፣ ኣየ ተዋጊኻ ዓወት ትበኒ፣ ተዋጊኻ ዓወት ትበኒ፣ ተዋጊኻ ዓወት ትበኒ። ሕያዋይ ጓሳየይ እንዲኻ፣ ንነፍስኻ በጃይ ተሕልፋ፣ ካብ ኣፍ ተኹላ ተመንዝዓኒ፣ ተዋጊኻ ዓወት ትበኒ፣ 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 ኣየ ተዋጊኻ ዓወት ትበኒ፣ ተዋጊኻ ዓወት ትበኒ፣ ተዋጊኻ ዓወት ትበኒ። ብውግኡ ኢና ኣብዚ ዘለና። ሃሌሉያ። ንነፍስና ስለ ተጠንቀቕናላ ኣይኮነን። ሃሌሉያ። ንነፍስና ሳኒታይዘር ስለ ዝገበርናሉ ኣይኮነን። ሃሌሉያ። ኢድና ብሳምና ስለ ዝተተሓጸብና ኣይኮነን። ሃሌሉያ። ስለ ዝተዋግኣልና ጥራሕ እዩ። ሃሌሉያ። እቲ ዝዋጋእ ስለ ዝተዋግኣልና ጥራሕ እዩ። ሃሌሉያ። እቲ ዘይታኸስ ኣምላኽ ስለ ዝተዋግኣልና ጥራሕ እዩ። ሃሌሉያ። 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 እግዚኣብሔር ኣምላኽ ዓብዪ ኢኻ። እግዚኣብሔር ኣምላኽ ዓብዪ፣ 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 ካብ ኩነታትና ዝዓቢ። ሃሌሉያ። እግዚኣብሔር ኣምላኽ ዓብዪ ኢኻ። እግዚኣብሔር ኣምላኽ ዓብዪ፣ እግዚኣብሔር ኣምላኽ ዓብዪ ኢኻ። እግዚኣብሔር ኣምላኽ ዓብዪ፣ ካብ ሕቶይ ትዓቢ ኢኻ። ሕንቅል ሕንቅሊተይ፣ ካብ ኩሉ ኩነታተይ፣ ካብ ኩሉ ትዓቢ፣ ካብ ሕቶይ ትዓቢ ኢኻ። ሕንቅል ሕንቅሊተይ፣ ካብ ኩሉ ኩነታተይ፣ ካብ ኩሉ ትዓቢ። ኣብ መንጎ ኣማልኽቲ ኣምላኽ ንጉስ ኢኻ፣ ንጉስ ኩሎም ጎይቶት፣ ገዛኢ በይንኻ። ንገስ ከይበልኩኻ ንጉስ ኢኻ፣ ካብ ቀደምካ ንጉስ፣ ንጉስ፣ ንጉስ። ክበር ከይበልኩኻ ክቡር ኢኻ፣ ካብ ቀደምካ ክቡር ኢኻ። ንጉስ ኢኻ፣ ካብ ቀደምካ ንጉስ፣ ንጉስ፣ ንጉስ። ክበር ከይበልኩኻ ንጉስ፣ ካብ ኣብ ልዕሊ ማዕበላት፣ ኣብ ልዕሊ ንፋሳት፣ ልዕሊ ልዕሊ ባሕሪ ኣሎካ መንገዲ። ኣብ ልዕሊ ማዕበላት፣ ልዕሊ ንፋሳት፣ ልዕሊ ልዕሊ ባሕሪ ኣሎካ መንገዲ። እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ፣ እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ። ቅዱስ፣ ቅዱስ፣ ቅዱስ ኢኻ። ኣሜን። እግዚኣብሔር ቅዱስ ኢኻ፣ ኦ ቅዱስ፣ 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 ቅዱስ ኢኻ። እግዚኣብሔር ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ። እግዚኣብሔር ቅዱስ ኢኻ። ኦ ቅዱስ፣ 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 ቅዱስ ኢኻ። እግዚኣብሔር ቅዱስ ኢኻ። ሃሌሉያ። ቅዱስ ኢኻ እግዚኣብሔር። እግዚኣብሔር በዓል ስልጣን እዩ። ሃሌሉያ። ሽም እግዚኣብሔር ክንጸውዕ እንከለና ኣብቲ ምድሪ ዝተኣልመ ኩሉ ክፉእ ክቕንጠጥ እዩ። ሃሌሉያ። ምኽንያቱ ንሽም የሱስ ክርስቶስ ዘይእዘዝ የልቦን። ሃሌሉያ። እስከ ንጸሊ ሓንሳእ ስለ ሃገርና። ሃሌሉያ። እቲ ተኣሊሙ ዘሎ ውዲት ናይ ኣጋንንቲ፣ እቲ ተኣሊሙ ዘሎ ናይ ጸልማት ሓይሊ ኩሉ ብናይ ስሙ ጉልበት ክቕንጠጥ። ሃሌሉያ። ብናይ ስሙ ሓይሊ ክቕንጠጥ። ሃሌሉያ። እግዚኣብሔር ቅዱስ እዩ ኣሕዋተይ። እግዚኣብሔር ኣብ ሓንቲ ሃገር ዘይቅዱስ፣ ኣብ ሓንቲ ሃገር ቅዱስ ኣይኮነን። እግዚኣብሔር ኣብ ኩላ ምድሪ ቅዱስ እዩ። ሃሌሉያ። እግዚኣብሔር ኣብ ኤርትራ እውን ቅዱስ እዩ። ሃሌሉያ። ፍትሒ ካብ እግዚኣብሔር እዩ ዝወፅእ። ፍትሒ ካብ እግዚኣብሔር እዩ ዝወፅእ። ሃሌሉያ። እስከ ንእግዚኣብሔር ክብሪ ንሃቦ። ሃሌሉያ። የሱስ ክርስቶስ ጎይታ እዩ። እንቋዕ ብደሓንን ብሰላምን መጻእኹም። ኣጋይሽ እንተለኹም ክንላለየኩም፣ ሽምኩምን ካበይ ከም ዝመጻእኹምን ክትነግሩና እሞ ክንላለየኩም። ኣጋይሽ እንተለኹም፣ ኣጋይሽ እንተለኹም ክንላለየኩም፣ ስምኩምን ካበይ ከም ዝመጻእኹምን ክትነግሩና እሞ ነጋይሽ ዝግባእ ኣቀባብላ ክንገብረልኩም። የሱስ ጎይታ እዩ። እንድሕር ደኣ ኩላትና ሰብ ገዛ ኮይንና፣ ዝቐነና እንድሕር ደኣ ኮይንና፣ የሱስ ጎይታ እዩ። እቲ ፕሮግራምና ከምቲ ልሙድ እዩ። ረቡዕ ካብ ሰዓት 6 ክሳብ ሰዓት 8 ዝጸንሕ ናይ ወንጌል ኣገልግሎት ኣሎ። ኣብዚ እንዳጸለዩ ንደገ ወጺኦም ዝምስክሩ ኣሕዋት ኣለዉ። ኣብዚ ክትሓብሩ ትደልዩ፣ እቲ ኣፍ ደገ ክፉት እዩ። ከምኡ እውን ቀዳም ካብ ሰዓት 5 ስጋብ ሰዓት 8 ዝጸንሕ ናይ ቃል ኣምላኽ ናይ ጸሎት ግዜ ኣሎ። ኣብዚ እውን እንዳመጻና ንሕበር። ከምኡ እውን ከምዚ ትሪእዎ ዘለኹም ሰንበት ናይ ሰለስተ እብረ ፕሮግራም ኣለና። እቲ ቀዳማይ እብረ ሰዓት 9 ጀሚሩ 11 ዝውድእ እዩ። እቲ ካልኣይ ፕሮግራም 11:30 ጀሚሩ 1:30 ዝውድእ እዩ። እቲ ሳልሳይ ናይ መወዳእታን እብረ ኸዓ ሰዓት 5 ጀሚሩ ሰዓት 7 ዝውድእ እዩ። ስለዚ ኣብ ዝጥዕመና ሰዓት ኣብቲ ዘሎ ኣቐዲሙ ዝተሓበረና እንዳተመዝገብና ንምጻእ። የሱስ ክርስቶስ ጎይታ እዩ። ከምኡ እውን ሶኒ፣ ሰሉስ፣ ሓሙስ ኣብ ዙም ዝግበር ናይ ጸሎት ፕሮግራም ኣሎ። ካብ ሰዓት 8 ስጋብ 10 ኣብዚ እውን ኣብ ቤትና ኮይንና ብጸሎት ንሕበር። የሱስ ጎይታ እዩ። ከምኡ እውን ኣብ በቦትኡ ዝግበር መጽናዕቲ ናይ መጽሓፍ ቅዱስ ኣሎ። ኣብዚ እውን ኣብ ዝጥዕመኩም ቦታን ግዜን ሕበሩ። የሱስ ክርስቶስ ጎይታ እዩ። ካልእ ሓድሽ መተንባህታ ዘሎና ብናይ ኪድስ ሚኒስትሪ ዝተዳለወ ንደቅና ዝኸውን መጽሓፍ ኣሎ። ካብ መባእታ ክሳብ ሰከንደሪ ዝኸውን ድሕሪ ፕሮግራም ኣብ ድሕሪት ኣለኩም፣ እንዳወሰድኩም ንደቅኹም ክትቦም፣ ደቅኹም ክጥቀሙ፣ ደቅኹም ክዕጠቑ ቤተ ክርስቲያን ትሓትት ኣላ። ከምኡ እውን መጽሓፍ ቅዱስ ዝሸየጥ ኣሎ። ሒደት እየን መስለኒ፣ 20 ዶላር ይዋጉ። ድሕሪ ፕሮግራም ኣብ ድሕሪት ክትገዝኡ ትኽእሉ ኢኹም። የሱስ ክርስቶስ ጎይታ እዩ። ሕጂ ናብቲ ዝመጽእ ናይ እግዚኣብሔር ቃል ክንሓልፍ ኢና። የሱስ ጎይታ እዩ። ዝተመስገነ ይኹን። ቅድሚ ናብ ቃል ኣምላኽ ምሕላፍና ክልተ ነገራት ክገብር እሞ፣ ብድሕሪኡ ናብቲ ቃል ክንኣቱ ኢና። እግዚኣብሔር ይመስገን። እዚ ኣንተወይ ወዲ ገብረ ዝነገረና ናይ ህፃናት መፅሓፍ መምሃሪ ማለት እዩ። ዝሓለፈ ክልተ ሰናብቲ ክንገረና ቀንዩ፣ ተረኣኽዎ ግን 10 ቤተሰብ ጥራይ እዮም ወሲዶም። ስለዚ እቶም ደቅኹም ክመሃሩ መታንሲ በዚ እናተኸተሉ ኸዱ፣ ፕሊስ ውሰድዎ። ን13 ሰሙን ዝኸይድ እዩ። ካብዚ ጃንዋሪ ሕጂ ጀሚሩ ን13 ሰናብቲ ዝኸይድ ኣብ ወንጌላት ናይዛ መፅሓፍ እዚኣ ኣብ ወንጌላት ዝኸይዱ። ስለዚ ኩላትና ንውሰድ ንደቅና። ስለዚ እቲ ቪድዮታት ድማ ይለኣኸሎም ኣሎ። ገሊኦም እውን ድማ ኣብ ዙም እንዳኣተው ይመሃሩ እዮም። ስለዚ ንከታተሎ፣ ናትና ፓርቱን ናይ ወለዲ ፓርቱን ኣሎ። ንኡ ንግበር። እግዚኣብሔር ይባረኩም። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ካልእ ቅድሚ ናብ ቃል ኣምላኽ ምሕላፍና እዚ ክንገብር ባህ ይብለኒ ሎሚ። ብዛዕባ ኤርትራ ጸሊና ኢና። እግዚኣብሔር ይመስገን ኩሉ ግዜ ሰንበት ሰንበት ድማ ንጸሊ ኢና። ሎሚ መዓልቲ እስኪ ብዓይኒ ፖለቲካ ይትረኣዩ። እዚ ፖለቲካ ኣይኮነን፣ እዚ ናይ እግዚኣብሔር ሰባት ኢና። ኣብ ትግራይ ስለ ዝኸውን ነገራት ዘበለ ኩሉ ድማ እስኪ ከም ናይ ኣምላኽ ሰባት፣ ከም ቤተ ክርስቲያን ኩላህና ተንሲእና ክንጽሊ ኢና። UN እኳ ዝመዝገቦም 96,000 ኤርትራውያን ቅድሚ እዚ ውግእ እዚ UN ዝመዝገቦም ኣብ ሪፊጂ ካምፕታት ነይሩ። ስለዚ ኣካል ናይ ገዛእ ርእስና ዝኾነ ህዝቢ ኣብኡ ኣሎ፣ ጎረቤትና ዝኾነ ህዝቢ እውን ድማ እዩ ድስቀ ዘሎ። ስለዚ whatever እቲ ናይ ፖለቲካል ክስታይኩም ግደፉ እሞ ሕጂ ከም ናይ ኣምላኽ ሰባት ኣብዚ ምድሪ እዚ፣ ኣብታ ትግራይ ትበሃል ምድሪ እግዚኣብሔር ሰላም ከውርድ መታን ኢዱ ክትዝርጋሕ ክንጽሊ ኢና። እግዚኣብሔር ይባረኽ። ትበኪ ኣደ ኣብታ ምድሪ እቲኣ ኣይትሃሉ። ዝበኪ ህፃን ኣብዚ ምድሪ እዚ በኢየሱስ ስም ኣይረኸብ። ንጸሊ። እግዚኣብሔር ይባረኽ። ካብ ዘለኹም ሞ ተሱ እሞ ኩላትኩም እስኪ ንተንስእ እሞ ሃንሳ እግዚኣብሔር ይባረኽ። ቅዱሳን የእዳውና ድማ ከምቲ መጽሓፍ ቅዱስ ዝብለና ንዘርግህ እሞ እግዚኣብሔር ይባረኽ። ሰላም ኣብታ ምድሪ እቲኣ በኢየሱስ ስም ይኹን። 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 ውግእን ወረ ውግእን ዘበለ ኩሉ በኢየሱስ ክርስቶስ ስም ይጥፋእ። በኢየሱስ ክርስቶስ ስም ይነቀል። በኢየሱስ ክርስቶስ ስም ይነቀል። ነዚ ህዝቢ እዚ ግን እግዚኣብሔር ኣቦ ሰላም ግበረሉ። ነዚ ህዝቢ እዚ ግን እግዚኣብሔር ኣቦ ካባኻ ሰላም በኢየሱስ ስም ይርከብ። በኢየሱስ ክርስቶስ ስም ሰላም ይኹን፣ ሰላም ይኹን፣ ሰላም ይኹን፣ ሰላም ይኹን። ንጸሊ ኣሕዋተይ። ራባሃዲና ማሻ ኮራ። በኢየሱስ ክርስቶስ ስም፣ በኢየሱስ ክርስቶስ ስም ንጸሊ ኣሎና እግዚኣብሔር ኣቦ። ከም ማህበር ንጸሊ ኣሎና እግዚኣብሔር ኣቦ። ብጎይታ ብክርስቶስ ኢየሱስ ስም ኣብ ኢትዮጵያ ሰላም ይኹን እግዚኣብሔር። ብፍላይ ድማ ኣብ ትግራይ ሰላም ይኹን እግዚኣብሔር ኣቦ። ኢድካ በኢየሱስ ክርስቶስ ስም እግዚኣብሔር ጣልቃ ክትኣቱ ንጸሊ ኣሎና። ንስኻ ኢንተርቪን ክትገብር በኢየሱስ ስም ንጸሊ ኣሎና እግዚኣብሔር ኣቦ። በኢየሱስ ክርስቶስ ስም እግዚኣብሔር ኣቦ ኢንተርቪን ክትገብር ጣልቃ ክትኣቱ ጎይታ ብሽም ኢየሱስ ክርስቶስ ንጸሊ ኣሎና፣ ንልምን ኣሎና እግዚኣብሔር ኣቦ። ሰላም ካባኻ እዩ ጎይታ። ሰላም ካባኻ እዩ ጎይታ። ሰላም ካባኻ ይኹን በኢየሱስ ስም። ሰላም ካባኻ ይኹን በኢየሱስ ስም። ዝደሚ ዝቆስል ህዝቢ በኢየሱስ ክርስቶስ ስም እግዚኣብሔር ኣቦ በኢየሱስ ስም ክትፍውሶ ክተዕርፎ ንጸሊ ኣሎና ጎይታ ብሽም ኢየሱስ ክርስቶስ። ሃሌሉያ። ማራሃዱና ማሳንቶ። በኢየሱስ ክርስቶስ፣ በኢየሱስ ክርስቶስ፣ በኢየሱስ ክርስቶስ፣ በኢየሱስ ክርስቶስ። ንጸሊ፣ ንጸሊ ንቁሩብ ደቃይቕ በኢየሱስ ክርስቶስ ስም። ጣልቃ እቶ እግዚኣብሔር፣ ሰላም ይኹን እግዚኣብሔር፣ ምህረትካ ኣውርድ እግዚኣብሔር፣ በኢየሱስ ክርስቶስ ስም፣ በኢየሱስ ክርስቶስ ስም። ኣሜን። እግዚኣብሔር ኣምላኽናን ኣቦናን ብጎይታ ብክርስቶስ ኢየሱስ ስም ደጊምና ንጸሊ ኣሎና። ጎይታ፣ ኣብ ምድሪ ኢትዮጵያ ሰላም ክኸውን ንጸሊ ኣሎና። ኣብ ኩሉ እግዚኣብሔር ኣቦ ቦታታት ናይ ኢትዮጵያ ዝመውት ዝሓልቕ ዘሎ ህዝቢ እግዚኣብሔር ኣቦ በኢየሱስ ክርስቶስ ስም፣ ስኻ እግዚኣብሔር ኣቦ ጣልቃ ክትኣቱ በቃ ክትብል በኢየሱስ ክርስቶስ ስም እግዚኣብሔር ኣምላኸይ በኢየሱስ ስም ንልምነካ ኣሎና። ጎይታ ሰላምካ ኣብታ ምድሪ እቲኣ ክሰፍን ንጽሊ ኣሎና። ንስኻ ኢንተርቪን ክትገብር፣ ጣልቃ ክትኣቱ፣ እግዚኣብሔር ኣቦ ንሞት ንደም ምፍሳስ እግዚኣብሔር ኣቦ ዝፈቱ ናይ ክፉእ በኢየሱስ ስም ኣሰራርሓ ኩሉ ካብታ ምድሪ እቲኣ ብሽም ኢየሱስ ክርስቶስ ክነቓቐል ንጽሊ ኣሎና። ጎይታ ንስኻ ግና ምህረትካ በኢየሱስ ክርስቶስ ስም ነታ ምድሪ እቲኣ ክኸባን ክሕዛን ብሽም ኢየሱስ ክርስቶስ ንልምነካ ኣሎና። ስለ ኩሉ ጎይታ ነኽብረካ ኣለና። ብስም ጎይታ የሱስ ኣሜን። እግዚኣብሔር ይባርኩም። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ኢንከሬጅ ይገብረኩም ኩሉ ግዜ ክትጸልዩ። እግዚኣብሔር ይባረኽ። ትፈልጥዎም ድማ ሰባት እንድሕር ኣለዉ እንተኾይኖም ድማ ደዊልኩም ቤተሰብኩም ከመይ ኣለዉ፣ ከመይ ኣለኹም ክትብልዎም። It is good። ጽቡቕ፣ እግዚኣብሔር ይመስገን። ንሕና ናይ ሰላም ሰባት ኢና ኣሕዋተይ፣ ክትርስዑ የብልኩምን። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ጎይታ እዩ። ጨው ናይዛ ምድሪ እዚኣ፣ ብርሃን ናይዛ ዓለም እዚኣ ኢና። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ሕጂ ናብ ቃል እግዚኣብሔር ክንሓልፍ ኢና። እግዚኣብሔር ይመስገን። ብዛዕባ እምነት ኢና ንመሃር ዘለና። ብእምነት እምበር ብምርኣይ ኣይኮናን እንመላለስ። ናይዛ ዓመት እዚኣ ጥቕስና ኢና። ብእምነት እምበር ብምርኣይ ኣይኮናን እንመላለስ። ካብዚ ብዝበለጸ ድምፅን ብኮንቪክሽንን ክንብሎ ኢና። እግዚኣብሔር ይመስገን። ብእምነት እምበር በሉ፣ ብምርኣይ ኣይኮናን እንመላለስ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። እዚ ናይዚ ዓመት እዚ ጥቕስና እዩ። ከምዚ ንዓመት ሓደ ጥቕሲ ክህልወና ስለ ዘለዎ ጥራይ ዝተገብረ ኣይኮነን። እግዚኣብሔር ከም ዝሃበና፣ ናይ ኣምላክ ቃል ንኣና ከም ዝኾነ እንድሕር ተረዲኡና እንተሒዝናዮን እዩ ብዙሕ ክንጥቀም ንኽእል። ኢየሱስ ክርስቶስ ጎይታ እዩ። ስለዚ ኣብዚ ዓመት እዚ ብዛዕባ እምነት እናተማሃርና ክንከይድ ኢና። ጎይታ እውን ከምኡ እዩ ዝደልየና፣ ብእምነት ክንመላለስ፣ ብእምነት ክንነብር፣ ብእምነት እናኣበና ክንከይድ መታን። ኢየሱስ ክርስቶስ ጎይታ እዩ። ሰለስተ ትምህርታት ክንመሃር ኢና ኣብዘን ሰናብቲ። ነቲ ዝቕጽል ዘሎ ክልተ ሰንበት ንኸዶ እንተነጊረኩም ሓቢርና ክንፈስስ ክንከይድ መታን ይቐለልና። ሎም መዓልቲ እንመሃሮ ንሪኦ ሓሳብ እምነት ብዓይኒ እግዚኣብሔር ክኸውን እዩ። እምነት from the perspective of God፣ ካብ ኣምላኽ ዓይኒ ተበጊስና ማለት እዩ። ብዙሕ ግዜ ንእምነት እንመሃራ ወይ ድማ ንሪኣ፣ እምነት ንኣይ እንታይ ከም ትገብረለይ እምበር እምነት ንኣምላኽሲ እንታይ እያ ኢልና ኣይንሓስብን። ሎም መዓልቲ ግን እዚ ክንርኢ ባህ ይብለኒ ማለት እዩ። እምነት ብዓይኒ ኣምላኽ፣ ሕጂ ኣምላኽ ሴንተር ክኸውን መታን ብዛዕባ እንብሎ ዘለና። ኣብታ ትቕጽል ዘላ ሰሙን ድማ እግዚኣብሔር እሙን እዩ። God is faithful። ኣለኹም ዲኹም? እግዚኣብሔር እሙን እዩ ዝብል ዘለኹ። God is faithful። እግዚኣብሔር እሙን ኣምላኽ እዩ። ነገራትን ኩነታትን ኩሉ ግዜ ዝሰብኩና ስብከት ኣሎ። እሱ ድማ እንታይ ይመስለኩም? ድሕር ኣዳቂቕኩም ተሪኢኹሞ እግዚኣብሔር ኣምላክካስ እሙን ኣይኮነን እዩ ዝብለና። ንሕና ግና ነዚ ነገር እዚ ኣብ ልብና ክንሕድሶን ክነጽንኦን ኢና። እግዚኣብሔር ኣምላኽናስ እሙን ኣምላኽ እዩ። ኣብዘን ክልተ ሰናብቲ ብዛዕባና ኣይንዛረብን ኢና፣ ብዛዕባ ኣምላኽ ኢና ንርኢ ማለት እዩ። እታ ሳልሰይቲ ሽኡ ናትና ምላሽ ክኸውን ዝግብኦ ክንርኢ ኢና። ኣምላኽ እሙን ካብ ኮነ ንና እንታይ ንግበር? Trust him። ንተኣመኖ፣ ንወከሎ። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ጎይታ እዩ። ክሳብ እታ ሳልሰይቲ ሰንበት ትጽበዩና ኣይመስለንን ክንብል ዶ? ዳዊት እንታይ ኢሉ? ንኣኻስ እንታይ ኢልዎ ንኣምላኽ? እውከለካ ኢሉ። ኣምላኽ ካባና ዝደልዮ ነገር እንታይ እዩ? ክንውከሎ። እምበኣር የእዳውኩም፣ የማናይ የእዳውኩም ኣልዕሉ እሞ ኣምላኸይ በሉ። ንኣኻ እውከለካ ኣለኹ። ደጊምና ኣምላኸይ በልዎ። ንኣኻ እውከለካ ኣለኹ። ንሳልሳይ ግዜ ኣምላኸይ በሉ። ንኣኻ እውከለካ ኣለኹ። እግዚኣብሔር ይመስገን። ትረስት ክንውከሎ ኣምላኽ ይደሊ ማለት እዩ። ስለዚ ሎም መዓልቲ ግን እንጅምሮ ንንሪኦን እንታይ እዩ? እግዚኣብሔር፣ ብዓይኒ እግዚኣብሔር ሲ እምነት እንታይ እያ? ነዚ ቅድሚ ምኻድና መጀመርያ ከምዚ ኢልና ክንሓትት፣ መጀመርያስ እምነት እግዚኣብሔር ይደሊ ድዩ? መጀመርያ ነገር ካባናስ ሪኳየር ይገብሮ ድዩ? ይደልዮ ድዩ ካባና? እቲ መልሲ እንታይ እዩ? እወ፣ እግዚኣብሔር እምነት ካብ ነፍሲ ወከፍናስ ይጠልብ፣ ይደሊ፣ ሪኳየር ይገብር እዩ። ኣብ ሉቃስ ወንጌል ምዕራፍ 18 ጎይታና የሱስ ክርስቶስ ሓደ ምስላ ነጊርዎ። እቲ ምስላ መታን ከየባተኹ ክጽልዩ እና ከየባተኹ ክጽልዩ መታን ዘምጽኦ ምስላ ናይ ሓንቲ ሰበይቲ እዩ። እዛ ሰበይቲ እዚኣ ነቲ ሓደ ክፉእ ጨካን ዝኾነ ፈራዲ ናብኡ እንዳኸደትሲ ብቐጻሊ እንታይ ትገብሮ ነይራ? ፍትሒ ኣውፅኣለይ ትብሎ። መን ንግሆ ንግሆ እናመፀትሲ ድቃስ ከሊኣቶ። ፍትሒ እንታይ ግበረለይ ትብሎ፣ ዲማንድ ትገብር፣ ኣውፅኣለይ፣ ፍትሒ ኣውፅኣለይ ትብሎ። ኣብ መወዳእታ እዚ ሰብኣይ እዚ ጨካን ኢሉና ኣሎ፣ ክፉእ ፈራዲ እዩ። ነገር ግን ፍትሒ እንታይ ገይሩላ? ኣውፂኡላ። እቲ ፍትሒ ዘውፅኣላ ድማ ምኽንያቱ ክነግረና ከሎ እንታይ እዩ? መዓልቲ መዓልቲ እንታይ ስለ ትገብሮ ዝነበረት እዩ? ስለ ተሓቶ ላህ ስለ ዘበለቶ። ጎይታ ይባርክ። ዳሕራይ ጎይታ ናበይ ኣምፂዎ? ኣምላኽ ዶ ግዳ ነቶም ለይትን መዓልትን ናብኡ ዝጠርኡ ሕሩያቱ ፍትሒ ኣየውፅኣሎምን እዩ? ይጽመሞ ዶ ኸ ኢሉ ቀልጢፉ ፍትሒ ከም ዘውፅኣሎም እብለኩም ኣለኹ ኢሉ። ሕጂ እዚኣ ግን ደልየ ዳሕራይ እንታይ ኢሉ መስለኩም? ወዲ ሰብ ምስ መጸ፣ ምስ ዝመጽእ ግና እንድኢ እምነት ዶኾን ኣብ ምድሪ ክርከብ ኢሉ። ወዲ ሰብ ምስ መጸ ግና እንድኢ እምነት ዶኾን ኣብ ምድሪ ክርከብ እዩ። ወዲ ሰብ ምስ መጸ እምበኣር እምነት እዩ ዝደሊ። ወዲ ሰብ ናብዛ ምድሪ እዚኣ ምስ መጸ እንታይ ኣኪብካ ኣብ ኣካውንትኻ እንታይ ኣሎ ዶ ይኮነስ ድርኢ? ወዲ ሰብ ምስ መጸ ሓደ ነገር ዝጠልቦ፣ ሓደ ነገር ዝሪኦስ እንታይ እዩ? እምነት እዩ ዝጠል። ታብ ዜና መዋዕል ዘላ የኢንቲ እግዚኣብሔር ናብ ብዘላ ምድሪ ትዘውር እንታይ ደልያ ትዘውር? ነቶም ናብኡ ዝጽግኡ ማለት እኮ ኣብኡ ዝውከሉ፣ ኣብኡ ዝኣምኑ። ስለዚ ኣምላኽ ዝደሊ ካብ ሰብ እንታይ እዩ እንድህር ኢልኩም? እምነት እዩ ዝደሊ። እምነት ዝኣምኖ። ሕጂ ኣብ ዕብራውያን ምዕራፍ 11 ዳሕራይ ክንከይድ ኢና። 27 ዝኣክል ግዜስ ብእምነት፣ ብእምነት፣ ብእምነት ኢሉና ኣሎ። እቶም ኩሎም ናይ እምነት ሰባት ተባሂሎም ኣብ ዕብራውያን 11 ዝተጻሓፉ ብኻልእ እኳ ኣይኮነን ዝተመስከረሎም። ብምንታይ እዮም እዩ? ብእምነት። እግዚኣብሔር ደልዩ ኣብኦም ዝረኸቦን ድማ ድምስክረሎም ዘሎ ሕጂ ህይወቶም ምስ ሓለፈ ኮመንተሪ እኮ እዩ። ዕብራውያን 11 ናይ ህይወቶም ጽሟቕ ክነግር ከሎስ ብእምነት ኣብርሃም፣ ብእምነት ኣቤል፣ ብእምነት ኖህ፣ ብእምነት ሙሴ፣ ብእምነት ገዛእ ርእስኹም የእትዉ እሞ ክንነብር ከለና ሓደ ሰብ ክነብር ኣለዎ ኢለ ዝኣምን ንምንታይ ይመስለኩም? ኣብ ዕብራውያን 11 ከም ዝጸሓፍ ኮይኑ እዩ ክነብር ደለዎ። ኢየሱስ ጎይታ እዩ። ተተጻሒፍካስ ኣብ ዕብራውያን 11 ምስቶም ናይ እምነት ሰባት ክትጸሓፍ ክትስራዕ። ኣምላኽሲ ብእምነት ኣብርሃም ክብል ሎሚ እውን ኢየሱስ ጎይታ እዩ። ብእምነት ሰለሙን ክብል እግዚኣብሔር ኢየሱስ ጎይታ እዩ። ስለዚ ብእምነት እዮም እዞም ኩሎም ሰባት ድተመስከረሎም። ኣምላኽሲ እምነት እንታይ ይገብር እዩ ማለት እዩ? ይደሊ እዩ። የኢንቱስ ናብ ምድሪ ክዞራ ከለዉ ካልእ ኣይኮነን ድደሊ ደሎ። መን እዩ ናባይ ተወኪሉ ዘሎ? መን እዩ ንዓይ ኣሚኑኒ? ስለዚ ኣምላኽሲ ዝጠልቦን ዝሪኦን ሲክ ዝገብሮ ዝደልዮ ነገር እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። ክብሪ ንኣምላኽና ይኹን። እንታይ ዓይነት እምነት እዩ ኸ እግዚኣብሔር ዝደሊ? ብምርኣይ ድዩ? ኣይኮነን። ከምቲ ካልኣይ ቆሮንጦስ 5 ዝብሎ እዩ። ብምርኣይ ደይኮነስ ካብ ምርኣይ ወጻኢ እቲ እምነትናስ ናትና ኢሉ ብምርኣይ ኣይኮነን ኢሉ። እቲ ጎይታ ዝደልዮ ዓይነት እምነት እንታይ እዩ? ዮሃንስ ወንጌል ምዕራፍ 20 ጎይታና የሱስ ክርስቶስ ድሕሪ ትንሳኤኡ ተገሊጹ። ጎይታ ድሕሪ ትንሳኤ ን40 መዓልታት ድኸውን ክሳብ ዕርገት ማለት እዩ። ኣብዛ ምድሪ እዚኣ ሽዱሽተ ሰሙናት ነቶም ደቀ መዛሙርት እናተገልጸሎም ጸኒሑ እዩ። እንተወሓደ ኣብ መጽሓፍ ቅዱስ ንረኽቦ ሓደ 12 ግዜ ዝኣክል በዘን 40 መዓልታት ተገሊጹሎም። ካብተን ዝተገልጸለን ሓደ መዓልትስ ቶማስ ኣይተረኽበን። ደቀ መዛሙርት ተኣኪቦም እዮም ነይሮም ንጸሎት። እሱ ግን ክርከብ እዩ ነይርዎ፣ ኣይተረኽበን። ደሓር ኢየሱስ ኣብ ማእኸሎም ተገሊጹ። ቶማስ ምስ መጸ ነጊሮሞ፣ ቶማስ ኢሎሞ። ኢየሱስ እኮ እንታይ ኮይኑ ተገሊጹ፣ ምሳና ነይሩ፣ ኣብ ማእኸልና ነይሩ ኢሎሞ። ቶማስ ሽዑ ኖ ኢሉ፣ ኣይኣምንን እየ ኣነ ኢሉ። ኣነ ከይረኣኽዎስ ኣይኣምንን እየ፣ ምርኣይ ድማ ጥራይ ደይኮነስ ኣጻብእተይ እውን ኣብዛ ኢዱ ከእትዋ ኣለኒ ኢልዎም። እዛ ኢደይ ብምልእታ እውን ኣብዛ ዝተሸንከረላ ጎኑ ከእትዋ ኣለኒ ክኣምን ኢልዎም። ቶማስ ዝደልያ ዓይነት እምነት እዚኣ ብምርኣይን ብምጭባጥን ብምድሕሳስን፣ ምስ ረኣየ ምስ ተንከፈ እዩ ክኣምን ዝደሊ። ጎይታ ግን ሽዑ ምስ ተገልጸ ከም እንደገና ድማ ተገሊጹ። ባይዘወይ ኩሉ ግዜ ኣነ ዝብላ እንታይ ይመስለኩም? ጉባኤ ሚስ ንዝገበረ ሰብሲ እንታይ ሚስ ከም ዝገበርካ ኣይትፈልጥ። ቶማስ ሓንቲ መዓልቲ ሚስ ገይሩ፣ እዚ the doubting Thomas ንብሎ፣ ተጠራጣራይ ቶማስ ክንብሎ ሲ ናይ ሓንቲ መዓልቲ ጉባኤ ሚስ ምግባር እዩ ነዚኣ ኣምጺኣትሉ። ሕጂ ጉባኤ ምስ ረኸብና ሎሚ ኣምሊኽና ኣመስጊንና ከመይ ነይሩ እንድሕር ኢሉና ሰብሲ መግለጺ ኣለና ድዩ? ሰምታይምስ እኮ እቲ ንነፍስና እግዚኣብሔር መጺኡ ዝዳሕሰሰናን ዝተንከፈናን ምትንካፍሲ ክግለጽ እኮ ኣይክእልን። You cannot explain it. እቲ ኣምላኽ ኣብ ዝርከበሉ ቦታ ኩሉ ሲ ምርካብ እዩ እቲ ጽቡቕ። ካብ ዓቕምና ንላዕሊ እንተዘይኮይኑ ኣብታ ንኽእል፣ ኣብታ ክንርከበሉ ንኽእል ዘበለ ኩሉ ናይ እግዚኣብሔር ቦታ፣ ናይ ጸሎት ቦታ፣ ናይ ቃል ቦታ፣ ናይ ኣምልኾ ቦታ ሲ ክንርከብ እዩ ዘለና። ኢየሱስ ጎይታ እዩ። ስለዚ ቶማስ ዳሕራይ ምስ ነገርዎ ኣይኣምንን ኢልዎም፣ ከምዛ ዝበልክዎም ኢሉ። ዳሕራይ ጎይታና የሱስ ክርስቶስ ከም እንደገና ካልእ መዓልቲ ግን ተገሊጹ። ሽዑ ቶማስ ኣመነ። ጎይታ ግን እንታይ ኢልዎ? እቶም ከይረኣዩ ዝኣምኑ ግን ብፁዓን እዮም ኢሉ። ስለዚ እታ ጎይታ ዝደልያ ዓይነት እምነት ከምዚ ዓይነት እምነት እያ። ከይረኣኻ እትኣምኖ እምነት፣ ንቃሉ ኣሚንካ ትኣምኖ እምነት፣ ነቲ ተስፋ ቃሉ ኣሚንካ ትውከሎ ምውካል፣ ትወድቆ ምውዳቕ እምበር፣ ገለ ነገር ምስ ረኣኻን ምስ ኮነን ዝእመን ዓይነት እምነት ኣይኮነን እግዚኣብሔር ካባና ዝጠልቦን ዝደልዮን ዘሎ። ድገርመኩም ድማ ሞር እንድሕር ርኢናስ ሞር ንኣምን ማለት ኣይኮነን። እምነት ብኸምኡ ኣይትመጽን እያ። ብዙሕ እንድሕር ተተገሊጹስ፣ ብዙሕ ማኒፌስቴሽን እንድሕር ኣሎ እንተኾይኑስ እምነት ድመጽእ እንድሕር መሲሉኩም፣ ኖ፣ ኣይኮነን፣ ኣይመጽን እዩ። ብክልተ ናይ መጽሓፍ ቅዱስ ታሪካት ነዚ ዝብሎ ዘለኹ ሓሳብ ከስምረሉ፣ ፕሩፍ ክገብሮ። ሓደ ናይ እስራኤላውያን ታሪክ ረኣዩ። እስራኤላውያን ካብ ግብጺ እግዚኣብሔር ብተኣምር ኣውፂእዎም፣ ብተኣምር። ኢንፋክት መጽሓፍ ቅዱስ ዘጸኣት መጽሓፍ ናይ ተኣምራት መጽሓፍ እዩ ዝበሃል። ተኣምራት ተደሊኹም ሲ ዘጸኣት ኢኹም ትኸዱ። It's a full of miracles. ብዙሕ ሚራክላት ዝተገብረሉ እዩ። ዓበይቲ ተኣምራታት። ኢንዲቪጁዋሊ ንሓደ ውልቀ ሰብ ዝተገብረ ተኣምር ጥራይ ድማ ደይኮነስ ንሚልየንስ ንህዝቢ ብምሉኡ ዝተገብረ ተኣምር እዩ። ሓደ ሰብ ተፈዊሱ፣ ሓደ ሰብ ከምዚ ኮይኑ ጥራይ ከይመስለኩም። ተኣምር ብተኣምሩ ሲ ህዝቢ ኩሉ ዝጠዓሞ ተኣምር እዩ ተገይሩ። ህዝቢ ኩሉ ዝረኣዮ ተኣምር እዩ ተገይሩ። ብተኣምር ካብ ግብፂ ኣውፂእዎም ትፈልጥዎ ኢኹም። እታ ብዙሕ ተኣምራት ኣብ ልዕሊ ፈርዖን ብዙሕ መቅጻዕትታት መፅዩ ሃገር ብሃገሩ ድፍለጥ ማለት እዩ። ጸልማት ኮይኑ እንታይ ደይኮነ ነገር ኣሎ። ማይ መፅዩ፣ በረድ መፅዩ፣ እቲ ኒል ናብ ደም ተቐይሩ፣ 10 ዝተፈላለየ ዓይነት ተኣምራት ኮይኑ፣ ኣብ መወዳእታ ግና ደም ኣብ ልዳቶም ክለኽዩ ተኣዚዞም፣ ደም ኣብ ልዳቶም ምስ ለኸዩ ደቂ እስራኤል፣ ግብፃውያን ድማ ካብ ቤት ፈርዖን ክሳብ ቤት ማእሰርቲ ዘሎ ኩሉ ሲ በኹሩ ተቐቲሉ። ዓብዪ ኣውያትን ብኽያትን ምስ ኮነ ኣብ ግብፂ ፈርዖን ፈኒዎም ሽው መወዳእቱ ኪዱለ ኢሉ ኣፋኒዎም። ብተኣምራት ወፂኦም። ብዓበይቲ ቅልፅም ገለ ዝብሎ እኮ ኣብኡ እዩ። እግዚኣብሔር ብተኣምሩ ኣውፂእዎ። ባሕሪ ኤርትራ መፂኦም። ንባሕሪ ኤርትራ ድማ እግዚኣብሔር ኣንቂፁ ከፊሉ ንኽልተ፣ ብማእከል ባሕሪ ንደቂ እስራኤል ኣሳገሮም። ፈርዖንን ሰራዊቱን ግን እንተፈተነስ ኣብቲ ባሕሪ እንታይ ኮይኖም? ጥሒሎም። ንሳቶም ብድሕሪ እቲ ባሕሪ ኮይኖም ሰጊሮም ከበሮ ኣልዒሎም፣ በቃ ፈረሱና ፈረሰኛውን በባሕር የጣለ ኢሎም ዘሚሮም ኣመስጊኖም። በይንቶም ኩሉ እስራኤልሲ ተኣምር እዩ። ብባሕሪ ክሃልፍ፣ ንሱ ብደረቅ ክሃልፍ፣ ጸላኢኡ ግን ኣብታ ባሕሪ እቲኣ ክጥሕልሲ ሪኦ። ቅጽል ኢሉ ድማስ ማይ፣ ማይ፣ ማይ ኣብ በረኻ ማይ ጸማእና ምስ በሉስ ንሓደ ሰብ፣ ንኽልተ ሰብ፣ ን10 ሰብ ኣይኮነን። እቲ ህዝቢ ረኣዩ ልዕሊ ሚልዮን እዩ። ዳሕራይ ክቁጸር ከሎ እኮ ኣብ ዘሁልቁ እኮ 600,000 ወተሃደር ተቆጺሩ ኣሎ። ኣባቭ 18 ገለ ድኾነ ማለት እዩ። ሕጂ ኣባዝሕዎ ክንደይ ክኸውን ከም ዝኽእል። ስለዚ ነዚ ኩሉ ሰብ ዝኸውንሲ ካብቲ ከውሒስ ማይ ሰትዮ። ዋው! ንኹሉ ሰብሲ ማይ ሰትዩ ጸጊቡ። መዓልቲ መዓልቲ ድማ ንግሆ ንጎስ መና እንታይ ይኾነሎም ነይሩ? ይወሃቦም ነይሩ፣ ይመጸሎም ነይሩ፣ ይበሉ። ሕጂ እግዚኣብሔር ኣበይ ኣሎ ገለ ከይብሉ መታንሲ፣ እቲ ኣመራርሁ ናይ ኣምላኽ ድማ ከመይ ይመስለኩም? ብቐትሪ ደበና ኣሎ፣ ለይቲ ድማ ዓንዲ ሓዊ ኣሎ። ኣይ መና ሰልቹና፣ መና፣ መና፣ መና ኩሉ ግዜ ክብሉ ከለዉ ድማ ስጋ ድማ ነዚ ኩሉ ህዝቢ ኣጽጊብዎ፣ ኣብሊዕዎ። ሓንቲ መዓልቲ ሞል ከይዶም ኣይፈልጡን እዮም፣ ክዳን ኣይገዝኡን። ክዳኖም ከይዓረገ፣ ጫምኦም ከይበለየ፣ ሓደ መዓልቲ ጫማ ዝበሃል ከይገዝኡ፣ ክዳን ከይገዝኡ፣ ካምቻ ከይገዝኡስ፣ ክዳኖም ከይበለየ፣ ጫምኦም ከይበለየ፣ በቃ እዚ ኩሉ ፕሮቫይድ ገይሩ እዩ ኣመላሊስዎ። እዚ ኩሉ ኮይኑ ግን እቲ ዘሕዝንከ ዘሁልቁ ምዕራፍ 14 ክትበጽሑ ከለውስ ኣይመንዎን ኣምላኽ። ኢንፋክት ሃለቃ ሊደር ጌርናስ ንግብፂ እንታይ ንግበር ኢሎም? ንመለስ ኢሎም። ስለዚ ንግሆ እታ እግዚኣብሔር ዝሃቦም ዘይሰንከትዋ መና በሊኦምሲ ንቐትርስ ንኣምላኽ ኣይኣመንዎ። ቅንዕ ተኢሎም ደበና እንዳረኣዩ፣ ለይትስ እታ ሓዊ እናረኣዩስ ግን ንኣምላክ ግን ስቲል ኣይኣመንዎን። ስለዚ ሞር ናይ እግዚኣብሔር ነገር ስለ ዝተገልጸ ተኣምራት ገለ ኣይኮነን የሕዋተይ ናብ ምእማን ደምጽኣና። ነዚዩ ብእምነት እምበር ብምርኣይ ኣይኮንና እንመላለስ ዝበለ ኢየሱስ ጎይታ እዩ። ኣቱም የሕዋተይ ብዙሕ ዝረኣይ ስለ ዝበዝሐ ኣይኮነን ንኣምላኽ ክንኣምኖ ድገብረና። እዞም ሰባት ካብዚ ንላዕልስ እንታይ ክርእዩ? ራእይ ድማ ንኺድ፣ ናይ ሓድሽ ኪዳን ዝበልኩኹም። ራእይ ምዕራፍ 20 ድማ ዝገርመኒ ታሪኽ ኣሎ። ጎይታና የሱስ ክርስቶስ ኣብዛ ምድሪ እዚኣ ከም ዝመጽእ ምዕራፍ 20 ራእይ ይነግረና። ንሚሊኒየም ን1000 ዓመት ድማ ክገዝእ እዩ። ሰይጣን ኣብዚ ግዜ እዚ ክእሰር እዩ ይብለና። እቲ 1000 ዓመት ምስ ተወድአ ግን ሰይጣን እንታይ ክኸውን እዩ? ክፍታሕ እዩ። ኢማጅን እጂ ማይ እንድዩ ክትሕዙለይ ዝደሊ ዘለኹ፣ ኣብዘን 1000 ዓመት መን እዩ ገዚኡ? ኢየሱስ። ኣብዘን 1000 ዓመት ድነገሰ እቲ ፍጹም ጽቡቕ ገይሩ ከመሓድርን ክመርሕን ድኽእል ሲ ሓንቲ እኳ ኣበር ደይብሉ መን እዩ ነጊሱ? ኢየሱስ። ኢየሱስ ነጊሱ 1000 ዓመት ኣመሓዲርዎም፣ ብዘላ ምድሪ ሰጥ ለጥ ኢላ ሰላም ኮይኑ ጽቡቕ ነገር ኮይኑስ፣ እታ ትገርመኒ ፓርት ንኣይ ድሕሪ 1000 ዓመት ሰይጣን ምስ ተፈትሐስ ኣብ ልዕሊ ኢየሱስ ክዋጋእ መታንሲ ብዙሃት ኣስሒቱ ኣሚጹስ ሰባት ሒዙ መጺኡ። ክንደይ ሰራዊት ሒዙ መጺኡ። ምንም ክገብሩ እኳ ኣይከኣሉን። ኣባ ከሎ እዮም ናብቲ ሓዊ ዝተደርበዩ። ነገር ግን እታ ነጥበይ እንታይ እያ? ኢየሱስ ተገሊጹ ኣብዛ ምድሪ እዚኣ እውን ኣመሓዲሩ ሲ 1000 ዓመት ገዚኡስ የት ሰባት ሲ ኣይኣመኑን። ክስሕቱስ ትርእይዎም። ስለዚ እታ ነጥበይ እንታይ እያ መስለኩም? ብዙህ ናይ ኣምላኽ ምግላጽ ኣይኮንናን ናብ እምነት ደምጽኣና። ብዙህ ስለ ዝተረኣየ ናይ እግዚኣብሔር ተኣምራት ኣይኮንናን ናብ ኣምላኽ ምእማን ደምጽኣና። እቲ ምእማን ብምርኣይ ኣይኮነን። እቲ ምምልላስ ናተይን ናትኩምን ብምርኣይ ኣይኮንናን። ነዚዩ ብእምነት እምበር ብምርኣይ ኣይኮንናን እንመላለስ። ኢየሱስ ጎይታ እዩ። እቲ ኣምላኽ ድልዮ ዓይነት ሪኢኹም፣ እቶም ከይረኣዩ ዝኣምኑ ብፁዓን እዮም ዝበሎ ነዚ እዩ። ነቲ ቃል ኣሚንካ፣ ነቲ እግዚኣብሔር ዝበሎ ነገር ኣሚንካስ ኣብኡ ውድቅ ክትብል ከለኻ፣ ኣብኡ ክትውከል ከለኻ፣ ኣብኡ በቃ ክንተኣማመን ከለና እግዚኣብሔር፣ የዒንቲ እግዚኣብሔር ዝደሊ ነዚ እዩ። ሓዊ ተንሲኡስ ኣብ ሓደ ገዛ፣ ዳሕራይ እቲ ገዛ ሓዊ ንሓዊ ምስ ኮነ፣ እቲ ቆልዓ መውፅኢ ስኢኑ። ናብቲ ኣፕስቴርስ ናብኡ ደይቡ ኸይዱ፣ ሓንቲ መውፅኢ ዝረኸበ እንታይ እዩ? በቲ በላፎን፣ በላፎን ይበሃል ምሽ? ብላዕሊ ቀዲዱ ወፂኡ። ዳሕራይ ኣብቲ ላዕሊ ክስታይ ኮይኑ፣ ትኪ መሊኡ ኣሎ። ዳሕራይ ኣብ ታሕቲ ኣቦኡ ርእይዎ፣ ወፂኡ ኣብ ደገ እዩ ዘሎ ኣቦኡ። እንታይ ይብሎ? "ንዓ ዝለል" ይብሎ። ሕጂ እቲ ቆልዓ ድማ እንታይ ይብል ኣብ ላዕሊ ኮይኑ? "ክርእየካ ኣይክእልን እየ ዳዲ" ይብሎ። እቲ ኣቦ ኣብ ታሕቲ ኮይኑ እንታይ ይብሎ? ብእንግሊሽ ስለ ዘንበብኳ እታ ብእንግሊሽ ክነግረኩም። "You know what?" ኢልዎ። "What matters is I can see you." ስኢልካስ እንታይ ግበር? ዝለል። ኣነ ይርእየካ ኣለኹ፣ እቲ ዘገድስ ኣነ ይርእየካ ኣለኹ፣ ንስኻ ኣይትረኣየንስ፣ ስቕ ኢልካ ደኣ እንታይ ግበር? ዝለል ኢልዎ። ሕጂ እቲ ወዱ እንታይ ክገብር እዩ ዘለዎ? ክዘልል። ንመን ኣሚኑ? ነቦኡ ኣሚኑ። እንታይ ኣሚኑ ናይ ኣቦኡ? ኢየሱስ ጎይታ እዩ። ኣምላኽ ካባና ዝጠልቦ እንታይ እዩ? ድምፂ ናይ ጎይታ ኣሚንና ስለ ዝረኣና ኣይኮንናን። ቃሉ ስለ ዝበለና፣ እቲ ድምፂ ስለ ዝመፀልና፣ እቲ ኣምላኽ ንዝበለና ነገር ኣሚንና we jump። ኣብ ሕቑፉ ኢና ንወድቕ። ኢየሱስ ጎይታ እዩ። ኣይድርብየናን እዩ። ክብሪ ንኣምላኽና ይኹን። ኣቱም ሰባት ኣይድርብየናን እዩ። ኣይድርብየናን እዩ ጎይታ። ኣይድርብየናን እዩ። ኣብዛ ዓመት እዚኣ እንታይ ዶ ይኸውን ኣሚንኩሞ ዘለኹም ንኣምላኽ? እዛ ዓመት እዚኣ ብእምነት ንመላለሰሉ ኢና ንብል ኣሎና። እታ ሕቶ ግን ሕጂ ኣዊልኩም ደይትምልስዋ፣ ግን ንገዛእ ርእስኹም እትምልስዋ ሕቶ፣ ኣብ 2021ሲ ንኣምላኽ ብዛዕባ ምንታይ ኢኻ ኣሚንካዮ ዘለኻ? ኣብ 2021ሲ ንኣምላኽ ብዛዕባ ምንታይ ኢኺ ኣሚንክዮ ዘለኺ? እዚኣ ክንሕዛ ኣገዳሲ እዩ። ብእምነት ኢና ንመላለስ ካብ በልና፣ ኣነ ኢንከሬጅ ድገብረኩም ኣጀንዳ ክትሕዙ። 2021 ኣምላኸይ ነዝን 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 ይኣምነካ። እስኪ ንርኣዮ፣ እስኪ ንኣምላኽ ንርኣዮ፣ እስኪ ንእመኖ ንኣምላኽ። ብዛዕባ እዝን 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 ዲሴምበር 2021 ሽኡ እስኪ ተመሊስና ድማ ክንሪአን። I can assure you፣ ኣነ እግዚኣብሔር እሙን ስለ ዝኾነ በቲ ንእመኖ ዘበለ ኩሉ ተኣሚንናዮ ድማ ከይረኣናዮ፣ ከምቲ ዝበልኩኹም ነቲ ድምፁ ሰሚዕና፣ ነቲ ዝበለና ሰሚዕና እንድሕር ወዲቕና እግዚኣብሔር ኣየሕፍረናን እዩ። ብዛዕባ ምንታይ ኢና ንኣምኖ ዘለና? ከም ማሕበር ብዛዕባ ምንታይ ኢና ንኣምኖ ዘለና ኣብዛ ዓመት እዚኣ? ኣምላኽ ብዛዕባ እዚ ንኣምነካ ኣለና ኢልናስ ንጽሓፍ እስኪ፣ ኩላትና ንሓዝ ሓደ ነገር። ከም ሃገር ንኣምላኽ ኣብዛ 2021ሲ ብዛዕባ ምንታይ ኢና ንኣምኖ ዘሎና? ኢየሱስ ጎይታ እዩ። ከይንሪኦ ንኽእል ኢና፣ ንሱ ግን ይርእየና እዩ። ስለዚ በቲ ዝኣመንናዮ ድማ እንታይ ንግበር? Let's move on። ንኺድ፣ ናይ እምነት ስጉምታት ንውሰድ። እምበኣር ሕጂ ናብቲ ቀንዲ ኣርእስተይ ናይ ሎም መዓልቲ ክኣቱ እሞ ሓደ ሰለስተ ነገራት የሕጺረ እየ ክንርኢ። ኣምላኽ እምነት ካብ ዓይኒ ኣምላኽሲ እንታይ እዩ? ማለት እምነተይ ወይ እምነትና ወይ እምነትኩምሲ ንኣምላኽ እንታይ እዩ ድገብረሉ? ቀዳማይ፣ እምነት ንኣምላኽ እንታይ ይገብሮ መስለኩም? የስምሮ፣ ወይ ድማ ብሓድሽ ትርጉም የሐጉሶ። ዕብራውያን ምዕራፍ 11 ቁጽሪ 6 እዩ ነዚ ዝበለ። ዕብራውያን ምዕራፍ 11 ናይ እምነት ምዕራፍ ተባሂላ እያ ትጽዋዕ። ብዛዕባ ናይ እምነት ሰባት ኣብኡ እዮም ተዘርዚሮሙልና ዘሎ። እና ብዛዕባ ናይ እምነት ሰባት እናዘርዘረ ኣብ ዝጸሓፎ ክፍሊ፣ ገገለ ድማ ብዛዕባ እምነት ድማ፣ እምነት እንታይ ምዃና ድማ እናገለጸ ይኸይድ እዩ። እና ነቶም ዝጽሕፈሎም ዘሎ ግን ዋና ነገሩ እንታይ ይመስለኩም? ንኡ ናብ እምነት እዩ። ዕብራውያን ብምልኡ እውን ካብ ጎይታ ይምለሱ ንዝነበሩ ናይ ኣይሁድ ኣመንቲ፣ ይርሕቁ ንዝነበሩ ናይ ኣይሁድ ኣመንትስ ኢየሱስ ካብ መላእኽቲ ይበልጽ እዩ ኢሉ ነጊርዎም። ካብ ምዕራፍ 1 ጀሚሩ ኢየሱስ ካብ ሙሴ ይበልጽ እዩ ኢልዎም። ኢየሱስ ካብ ካህናትኩም ይበልጽ እዩ። ኢየሱስ ካብቲ መስዋዕትታት እውን ይበልጽ እዩ። እዚ ናብዚ ዝበለጸ ኢየሱስ መጺኹምሲ ሃውካ ምጂ ትምለሱ ንድሕሪት ኣይትመለሱ እዩ። ጻድቕ ብእምነት እዩ ዝነብር ኢሉ ኣብ ምዕራፍ 10 መወዳእታ ከባቢ ንድሕሪት እንተተመልሰኸ ነፍሰይ ብኡ ባህ ኣይብላን እዩ። ስለዚ ንድሕሪት ኣይትመለሱ። እንታይ ግበሩ ደኣ? እዚ ዝበለጸ ኢየሱስ እንድሕር ፈሊጥካዮ፣ ዝበለጸ ኢየሱስ እንድሕር ሂዝካዮ፣ ተረዲኡካስ ኣብኡ እንታይ ግበር? ውደቕ፣ ተወከል፣ እመኖ ኣብ ዝብል እዩ ኣምጺእዎም ብዛዕባ እምነት ሕጂ ዝዛረብ። ስለዚ እቲ መሰረታዊ ናይ ክርስትና ነገር ምስ ነገሮም፣ ሕጂ ናቶም ምላሽ ክኸውን ዝግብኦ ነገር ኣብ ክነግሮም ከሎ፣ እመኑ፣ ናብ እምነት ምጹ፣ ብኽንድዚ ዝኣክል ድማ ደበናስ ተኸቢብኩም ኢኹም። ስለዚ ነዞም ሰባት እዚኦም ከም ምሳሌ እናምጸአ እታ ናይ ኣቤል ተዛሪቡ፣ ናይ ሄኖክ ክትበጽሕ ከላ እያ እዛ ቃል እዚኣ ተዛሪብዋ። ኣርስቲ ኣይኮነን፣ ግን ተሪእኹም ኣቤል ረኣዩ፣ ተቐቲሉ እዩ ብሓዊ ቃየል፣ ግን ስቲል ብእምነት ተመስኪሩሉ ይብለና ኣሎ። ሄኖክ ድማ ምስ እግዚኣብሔር ምስ ተመላለሰ፣ ምስ ተመላለሰስ ንኣምላኽ ኣሐጒስዎ ይብለና ቁጽሪ 5፣ ወይ ድማ ኣስሚርዎ፣ ኣምላኽ ድማ ወሲድዎ ኣይተራእየን። እቲ ብሰብ ዝተቐትለ እውን ብእምነት ተመስኪሩሉ፣ ሞት ከይጠዓመ እውን ኣምላኽ ዝወሰዶስ ብእምነት እንታይ ይግበረሉ ኣሎ? ይምስከረሉ ኣሎ። መንገዲ ናይ ህይወት፣ ደስቲኒ ናይ ህይወት ነናትና እያ። ሕጂ ከም ያሬድ ኣይኮንኩን ኣነ ዝኸይድ፣ ከም ሰለሙን ኣይኮንኩን፣ ወይ ከም ፓስተር በረኸት ኣይኮንኩን። ናተይ ድኾነ ኣምላኽ ድጸውኣኒ ነገር ኣሎ፣ ብኡ እየ ዝኸይድ። ሕጂ እታ እምነት ድማ ትምስከረለይ ድማ በታ ናተይ ፕላን፣ በታ እግዚኣብሔር ንኣይ ዝሓንጸጸለይ እዩ። ኢየሱስ ክርስቶስ ጎይታ እዩ። ስለዚ ናይ ሄኖክ ክበጽሕ ከሎስ ንኣምላክ ከም ዘስመሮ ነጊሩና። ዳሕራይ ንሄኖክ ጥራይ ኣይመስለንን፣ ንኹሉ ግን ናይ እምነት ነገር ክገልጽ ከሎ፣ ብዘይ እምነት ግና ኢሉና ንኣምላክ ከስምርዎ ኣይከኣልን እዩ። ንኣምላክ ክተስምሮ እንድሕር ኮንካስ እምነት የድሊ። You have to believe። ወይ ድማ ብሓድሽ ትርጉም ኢለኩም እንታይ ከተሐጉሶ እንድሕር ደሊኻ፣ ናይ ሓደ ማቹር ክርስትያን ጎል ክኸውን ዘለዎ እኮ ሕጂ ከብልዓኒ፣ ከስትየኒ፣ ከምዚ ክገብረለይ ገለ ጥራይ እኮ እዚ ናይ ቁልዕነት እዩ። ውስኽ እንዳበልና ክንከይድ ከለናስ ንኣምላኽ እንታይ እየ ድገብረሉ ወይ ድማ ከመይ ገይረ እየ ደሐጉሶ ንኣምላኽ ክትሓስብሲ ብጣዕሚ ኣገዳሲ ነገር እዩ። ስለዚ ኣብዚ ይነግረና ኣሎ፣ ንኣምላክ ክተሐጉሶ እንድሕር ኮንካ፣ ንኣምላክ ከተስምሮ እንድሕር ኮንካስ እምነት እዩ ዘድሊ ይብለና ኣሎ። ብዘይ እምነትሲ ንኣምላክ ከስምርዎ ኣይከኣልን እዩ። እቲ ናብ ኣምላክ ክመጽእ ዝደሊ ንሱ ከም ዘሎ፣ ነቶም ዝደልይዎ ድማ ዓስቢ ከም ዝህቦምሲ ክኣምን ይግብኦ እዩ። መጀመርያ ነገር እሱ ከም ዘሎ ይእመን። ካልኣይ ድማ ንሱ ሪዋርድ ከም ዝገብር፣ ናብኡ ንዝመጽእ ዘበለሲ ከም ዝህብ፣ ሪዋርድ ከም ዝገብርሲ ይእመን። እዚ እንድሕር ድኣምን ኣሎ እንድሕር ኮይኑሲ ንኣምላኽ እንታይ ይገብሮ? የስምሮ ኢሉና። ሕጂ ንኣይ ኣዝያ ፋሲኔት ትገብረኒ ነገር እዚኣ እያ። ኣምላኽ፣ እቲ ዓቢ ኣምላኽ፣ ብዘሎ ዩኒቨርስ ዝፈጠረ፣ እዛ ምድሪ እዚኣ ጥራይ ደይኮነስ ጋላክሲስ ኣፖን ጋላክሲስ፣ ክንደይ ሚልዮናት ንፈልጦምን ዘይንፈልጦምን ፍጥረት ዝፈጠረ ኣምላኽ፣ እቲ ናቱ ነገርሲ ንኣይ እንታይ ኢሉ እንመስለኩም? ወይ ንኣኻ ወይ ንኣኺ ተኣሚኑንስ ክሕጎስ ኢሉ። ሓጎስ ናቱስ ኣባይ ናባኻትኩምን ገይርዎ። ሰብ እኮ ልዕል እንድሕር ኢሉ እኮ እንዳኸደ እንዳኸደ እንድሕር ከይዱ እኮ፣ እስኻ ብዛዕባ ትገብሮ እኮ ብዙሕ ኣይግደስን እዩ። He doesn't care። ድላይካ ኩን፣ ንኡስ ኣፌክት ኣይገብሮን እዩ። ኣምላክ ግና ናበይ ኣምጺእዎ መስለኩም? ከመይ ከም ዘኽበረና እኮ እዩ በቲ ሓደ ዘርኢ። ተኣሚኖምንስ ኣነ ይሰምር፣ በቃ ልበይ ይሕጎስ ኢሉና። ሓጎሱስ ኣባና ኣቐሚጥዎ። ሪሌሽንሽፕ እኮ ሪኢኹም፣ እምነት ዝበሃል ነገር ክህልዎ ኣለዎ። እምነት ዘይብሉ ሕብረት የለን። እምነት ዘይብሉ ሪሌሽንሽፕ የለን። ሓዳር ክንምስርት ከሎና እኮ ተኣማሚንና ኢና ጀሚርናዮ፣ ሰሪትናዮ። እቲ እምነት እንድሕር ደየለ እኮ ብድሕሪኡ እንታይ እሞ ኮነልኩም? ኣይ፣ ገገለ ሰባት ዓበይቲ ፕሪንስፕል ይስሕቱ እዮም። ኣይኣምነካን እየ፣ ግን ደሓን ንቐጽል። ከመይ ገይሩ እዩ ድኸውን? ፍቕሪ ኣሎኒ፣ I love you, I love you so much, but I don't trust you። እወ፣ ኣይከውንን እዩ። ተሳሒቱ። እታ መጀመርያ ትጅመርሲ ብምንታይ እያ? ብእምነት። እንታይ ከምጻልኩም ደልየ? ከምኡ እንድሕር ሰብ ኢሉካሲ ትሕጎስ ዶ? ኣነ ብሓዝን። ኣይኣምነካን እየ እንድሕር ኢሉ ንሰብሲ፣ ሪሊ ብፍላይ ድማ ዝጽበዮ ሰብ ተኾይኑሲ፣ ሪሊስ ልቢ ዝሰብር እዩ። ዲስኣፖይንት ድገብር እዩ። እንድሕር ደይኣምነካ ተኾይኑ ሰብሲ፣ ከመይ ጌርካ ምስኡ ትኸይድ? ከመይ ጌርካ ትቕጽል? እምበኣርሲ ምስ ኣምላኽ እውን ዘለና ህብረት እንታይ ይጠልብ መስለኩም? እምነት ይጠልብ። ንኣምላኽ እንታይ ክንገብሮ? ክንኣምኖ። Whatever he says ሲ፣ ንዝበለና ዘበለ ኩሉስ ከም ዝገብሮ፣ ከም ዝፍጽሞ ክንኣምኖ ከሎናስ፣ ኣምላኽ ድማ ይሕጎስ። ከምቲ ንሕና ሰባት ክኣምኑና ከለዉ ንሕጎስ። ኣይኣምነካን እየ ክብሉና ከለዉ ድማ ንጉዳእ። ስለዚ ንኣምላኽ እንታይ ይገብረሉ እምነት? የስምሮ። ቀዳማይ ነገር የሕጉሶ። እቲ ጎይታ የሱስ ክርስቶስ ዝተባህለሉ እኮ እዩ ንኣና እውን እዚ ዝበሃለና ዘሎ። ብኡ ዝሰመርኩ ፍቱው ወደይ። ሕጂ ብኣይን ብኣኻትኩምን ድማ ጎይታስ ብኡ ዝሰመርኩ ፍቱው ወደይ ክብል ተኾይኑስ ብንገብሮ ግብሪ ደይኮነስ ብንኣምኖ እምነት እዩ። ስለዚ እታ እምነትና ንኣምላኽ ተስምሮ እያ። እግዚኣብሔር ይባረኽ። ካልኣይ እምነት እንታይ ይገብር እንድሕር ኢልና፣ ንጎ ነግሮም ነይረ። ንኣይ ጽቡቅ ጌራ እንድያ ተረዲኣትኒ፣ ግን ጸልየ ድማ ጽቡቅ ጌረስ ከመሓላልፋ ክኽእል። እምነት እንታይ ይገብር ተይልኩምኒ፣ እምነት ንናይ እግዚኣብሔር መንነት ወይ ባህሪ ይገልጹ። እንታይ ማለት እዩ? ከረዳእኩም ክፍትን እየ። ክንኣምኖ ከለና፣ ሕጂ ንኣብነት ኣቕልል ኣቢልና ኩላህና ነቲ ዝለኣኾ ወዱ ንጎይታ ንኢየሱስ ክርስቶስ ስለ ዝኣመንና፣ ናባይን ናባኻትኩምን እንታይ ተገሊጹ መስለኩም? ምህረት ተገሊጹ። እታ ምህረት ብእምነት እያ ናባና መጺኣ። እቲ ሚንስ ፌዝ እዩ። እቲ ናይ እግዚኣብሔር ምህረት ክንረክብ ድገበረና፣ ናብቲ ምህረት ታፕ ድገበርናሉ ነገር እምነት እዩ ዝበሃል። ኣንጻራኸ እንድሕር ደይ ኣሚንናኸ፣ ኣንብሊፍ ከ እንታይ የምጽእ ተይልኩምኒ፣ እታ ሓንቲ ናይ እግዚኣብሔር ባህሪ ተምጽእ። እግዚኣብሔር ይፈርድ፣ ይቁጣዕ። ዮሃንስ ወንጌል ምዕራፍ 3 ቁጽሪ 18 እኮ እንታይ እዩ ዝብል? ብስም ሓደ ወዲ ኣምላኽ ስለ ዘይኣመኑ ድሮ እንታይ ኮይኖም ኣለዉ? ተፈሪዶም። እጂ እቲ ዘይምእማን እኮ እዩ እንታይ ኣምጺኡሎም? እቲ ፍርዲ ኣምጺኡሎም። ስለዚ እቲ እምነት ክትኣምኖ ከለኻ ንኣምላኽሲ፣ ናይ ኣምላኽ እጂ እሱ ዝሓዞ ሰናይ ነገር ኩሉ ኣሎ እንድዩ። ንኣና ስቶር ዝገበሮ ዘበለ ኩሉ ብዙሕ ጽቡቕ፣ ብዙሕ ሰናይ፣ ብዙሕ ጉድነስ ኣሎ። እዚ ጉድነስ፣ እዚ ጽቡቕ እዚ ዝርከብ ክንኣምን ከሎና እዩ። እምነት እዩ ነቲ ሰናይነቱ ናባኻ ክልቀቕ ድገብሮ። ኢየሱስ ክርስቶስ ጎይታ እዩ። ኢየሱስ ጎይታ እዩ። እታ እንቶይ ዝበልኩኹም ክንምለስ እሞ ሓንቲ ሓሳብ ክንርኢ ነዚኣ። ኣብ ዘሁልቅ እዞም እስራኤላውያን ንኣምላኽ እዚ ኩሉ ነገራት ገይሩሎም ኣይኣመንዎን። ኣብ ዘዳግም ንኣምላኽ ኣቆጥእዎ ይብለና። ንኣምላኽሲ ኣቆጥእዎ። ብምንታይ እዮም ኣቆጢኦሞ እንተ ኢልኩምኒ፣ ብዘይምእማኖም። እቶም 12 ናብታ ምድሪ እቲኣ ክስልዩ ምስ ከዱ፣ እቶም 10 መጺኦም ባድ ሪፖርትስ ምስ ነገሩ፣ እታ ምድሪ እቲኣ ጽብቕቲ እያ፣ እወ ከምታ ዝተባህለት ብዙሕ ፍረ ኣለዋ፣ ነገር ግን እቲ ህዝቢ ብጣዕሚ ሓያላትን ብርቱዓትን፣ ንሕና ከማን ኣብ ኣዒንቶም ክንረአ ከለናስ ከም ኣንበጣ ኢና ምስ በሉ፣ እቲ ኩሉ ህዝቢ ርኢዱ፣ ለይቲ ሙሉእ ድማ ክበኽዩ ሓደሩ ይብለኩም። ናይ ብኽያት ጉባኤ ገይሮም፣ 10 ሰባት መጺኦም ምስ ነገርዎም፣ ርኢዶም ፈሪሆም፣ እዚ ኩሉ ኣንቶይ ዝበልናዮ ዝተጸብጸበ ዘበለ ኩሉ ናይ ኣምላኽ ጉድነስ፣ ናይ ኣምላኽ ተኣምራት ሲ ተረስዩ። ቅነ እንተበሉ እኮ እቲ ደበና ኣይከደን። ቅነ እንተበሉ እኮ እቲ ዓምዲ ሓውስ ኣይከደን። እታ ንግሆ እቲኣ እኮ እታ መና እኮ በሊዖማ እዮም። ናይ እግዚኣብሔር ፕሮቴክሽን፣ ናይ እግዚኣብሔር ሓለዋስ ካብኦም እኮ ክሳዕ እታ ደቂቐ እቲኣ ኣይተፈልየን። የት ግን እግዚኣብሔር ንዝበሎም ደይኮነስ እዞም 10 ሰባት ንዘምፅዎ ሪፖርት ሲ ኣሚኖም። ኣብዚ እግዚኣብሔር እንታይ እታ ነገር ንኣይ ከም ተርእየኒ፣ ኣምላኽ ሲ ሃው ማች ዲስኣፖይንት ከም ዝኾነ በዞም ሰባት እዚኦም። እታ ቃል ረኣይዋ፣ ቁፅሪ 11። እግዚኣብሔር ድማ ንሙሴ፣ "እዚ ህዝቢ እዚ ክሳዕ መዓስ እዩ ዝንእቀኒ?" ከማን ምስ ምንኣቕ እዩ ኣምፂዎ። እዚ ኩሉ ነገር ገይረሉ፣ እዚ ኩሉ ደገፍ ገይረሉ፣ በዚ ኩሉ ተኣምራት እናመራሕኩ ኣብዛ ኣብፂሐዮስ፣ የት ደይኣምነኒ እንድሕር ኮይኑስ ይንእቀኒ እዩ ዘሎ ኢሉ። ስለዚ እግዚኣብሔር ቼንጅ ኦፍ ፕላን። እዚ ህዝቢ እዚ እንታይ ይገብሩ ኢሎም መስለኩም? ትእምርታ፣ ክሳዕ መዓስ እዮም በቲ ኩሉ ረኣይዎ፣ ኣብ ማእኸሎም ዝገበርክዎ ትእምርታት ዘይኣምኑኒ፣ ብፌራ ክወቆም ከጥፍኦም ኢሉ። ንሙሴ እንታይ ኢልዎ? "ንዓኻ ግና ካባታቶም ዝኣብን ዝብርተን ህዝቢ ክገብረካ እየ" በሎ ይብለና። ሙሴ ኣይሰመረላን እዚኣ እምበር፣ በቃ እዚ ኩሉ ይጥፋእ ኢሉ። ዘይኣምኑኒ ካብ ኮኑ ይንእቁኒ ኣለዉ። ስለዚ ነዚ ኩሉ እዚ ሰብ ብምንታይ ከጥፍኦ እየ? ብፌራ ክወቅኦ እየ ኢሉ ጎይታ። ሽኡን ንሽኡን ብፌራ ኣይወቅዖምን። በዚ ፍርዲ እዚ ኣይተገልጸን። ሙሴ እውን ኣብዚ ነገር እዚ ኢንተርሲድ ገይሩ። ግን እቲ ኩሉ ታሪክ ከም ንፈልጦ 40 ዓመት ግን እንታይ ኮይኖም? እቲ ኩሉ ህዝቢ ምስ ጠፍአ፣ ኖ፣ እዚ ጀነሬሽን እዚ ዘይኣመነ እንታይ ይኸውን? ኣብዛ በረኻ እዩ ዝጠፍእ እምበር ኣብዛ ኣነ ዝህቦ ምድሪ ጸባን መዓርን እተውሕዝ ምድርስ ኣይኣትዉን እዮም ኢሉ። እቶም ዝኣመኑ ክልተ ነታ ሓንቲ ገጽ ሪኦማ። እዞም ካልኦት ግን ኩላቶምሲ እዛ ፍርዲ እዚኣስ ኣብ ልዕሊኦም መጽያ one or the other way፣ እንተበቲ እንተበቲ ማለት እዩ። ስለዚ ክንኣምን ከሎና ንናይ ኣምላኽ ምሕረት፣ ንናይ ኣምላኽ ጉድነስ፣ ንናይ ኣምላኽ ጸጋ፣ ሰናይ ነገርሲ ኣብ ልዕሌና ክግለጽ እዩና ንገብሮ። እቲ ዘይምእማንና ድማ ተኣንጻሩ ይኸውን ማለት እዩ። ሳልሳይ ናይ መወዳእታ እዚኣ ኢልና ክንውድእ ኢና። እምነትና እንታይ ይገብሮ ንኣምላኽ? እምነትና የንቀሳቕሶ፣ ሙቭ ይገብሮ፣ ኣብ ማእኸልና ክሰርሕ ገብሮ። ዝሓለፈ ሰሙን ሰለሙን ይብለና ነይሩ። ንጎይታና የሱስ ክርስቶስ ዝተገረመሉ ክልተ ነገራት እዩ። እምነት ክረክብ ከሎ ተገሪሙ፣ እምነት ክስእን ከሎ ድማ ተገሪሙ። እምነት ብምስኣኑ ዝተገረመሉ ማርቆስ ምዕራፍ 6 ካብቶም ግርም ዝብሉኒ ቃላት ናይ መጽሓፍ ቅዱስ እዩ። ጎይታና የሱስ ክርስቶስ ናብታ ዝዓበየላ ናዝሬት እትበሃል ከተማ ዓመት ምስ ኣገልገለ ተመሊሱ መጺእዎ። ቅድሚ ዓመት እታ መጀመርያ ኣገልግሎቱ ኣብኦም እዩ ጀሚሩ። እቲ መጽሓፍ ናይ ኢሳያስ ገንጺሉ ኣንቢቡሎም፣ "እዚ ኣብ ኣእዛንኩም ተፈጸመ" ኢልዎ። ስለ ዘይተቐበልዎ ግን ከማን ክቐትልዎ ደልዮም ናብቲ በሪኽ፣ ናብቲ ጸድፊ ዞሞ ኸይዶም፣ ንሱ ግን ብማእኸሎም ሰንጢቑ ኸደ ብለና። ድሕሪ ዓመት መጺኡ ተመሊሱ፣ ጎይታ ሕጂ ተኣምራት ክገብር፣ ክፍውስ፣ ሰናይ ዘበለ ኩሉ ክገብር ኣብ ማእኸል እቲ ዝዓበየሉ ማሕበረሰብ ናዝሬት እንተተመልሰስ ኣይኣመንዎን። ፕሮክሲሚቲ የማቕ እዩ፣ ምልምማድ። ኣብ መጽሓፍ ቅዱስ ካብ ዘለዉ ቃላት እንተዘይህሉ በጃኻ እንታይ ነይሩ ገለ ካብ ዘብሉንስ፣ ነቢይ ኣብ ኣዱስ እንታይ ይብለኩም? ኣይክበርን። እንተዘይከውን ጽቡቕ ነይሩ። ናትካ ጽቡቕ ሲ፣ ናትካ ኣብ ጎንኻ ዘሎስ ዓብዪ ኮይኑ ፍጹም ኮ ደይረኣየካ። ያሬድ ሜሮን በቃ ከመይ ዝኣመሰለ ጸጋ እግዚኣብሔር ፈሲሱ ኣምልኾ መሪሆሙና ሲ ብዙሕ ሲ ከምቲ ዝግባእ ደይንህዞ። ሓደ ግን ካብ ገለ ካልእ እንተመጺኡ ክንዶም ደይኮነስ ዋላ ክንዶም እኳ ደይኮነ ጸጋ ዘለዎ ሰብ ግን ንኡ ግን ንምቕባል ግን ደይንሽግር ፍስስ ንብል ኣብኡ። እዚ ድማ ኢየሱስ ሲ ወዲ ተጸራቢ ዶ ኣይኮነን? ኣሕዋቱ ኣብ ማእኸልና ዶ የለውን? ስለዚ እቲ ምፍላጦም ኣብ ክንዲ ደኽብርዎስ እቲ ምፍላጦም ናብ ምንታይ ወሲዶም? ኖ፣ ኖ፣ እዚ ደኣ ዝተፈልየ ነገር ከምጽእ ኣይክእልን ኢሉ። ስለዚ ምንም ኣይኣመንዎን። ከምቲ ናይ መጀመርያ ቅድሚ ዓመት ዝበልኩኹም ኣብ ቤት ጸሎቶም ሰቢኹ እዚ በኢንትኹም ተፈጸመ፣ ኣብ ኣእዛንኩም ተፈጸመ ክብሎም ከሎ ክቐትልዎ ዝደለዩ እኳ ክቐትልዎ እኳ እንተዘይደለዩ ግን ምንም ነገር ከም ዘይገብር ገይሮምሲ ዲስብሊፍ፣ በቃ ፍጹምሲ እምነት ዝበሃል ነገር ዘይብሉ ኮይኑ። እታ ቃል ሽዑ ትገርመኒ እዚኣ እያ። ኣብኡ ኸኣ ይብለና፣ ብዘይ ንሂደት ሕሙማት ኢዱ ኣንቢሩ ዘሕወዮም እምበር ሓይሊ ክገብር ኣይኮነሉን። ሕጂ ኣይደለየን ደይኮነት ትብል ዘላ፣ ኣይኮነሉን። ደልዩ ነይሩ፣ ነገር ግን እቲ ነገር ዝሰርሕ ብእምነት ስለ ዝኾነ ኣይኮነሉን ይብለና። ወንጌላት ኩሉ ኣንብብዎ፣ ኩሉ ዝተገብረ ፈውሲ ብእምነት ናይቶም ሰባት እምበር ብእምነት ናይ ጎይታና የሱስ ኣይኮነን። ከም እምነትካ፣ ከም እምነትኪ እንዳበለ እምበር ከም እምነቱ ኣይኮነን ጎይታ ፈዊሱ። ስለዚ እምነት የድሊ ነቲ ንጎይታ ክንቀሳቐስ መታን፣ ክሰርሕ መታን። ጎይታ ተኣምራት ክገብር፣ ጎይታ ኣብ ማእኸልና ክሰርሕ፣ ኣብ ማእኸልና ክንቀሳቐስ፣ ኤክስትራኦርዲነሪ ዝኾኑ ነገራት ክግበር መታንሲ እምነት የድሊ። ዝሓለፈ ንሪኦ ነርና ምሽ፣ ምሰሌ እቲ ጎይታ ዘስተንከርዎ ክልተ ሰባት እዮም። ክልቲኦም ድማ ካብ ኣህዛብ ወገን እዮም። እታ ሓንቲ ከነኣናዊት ሰበይቲ እያ፣ እቲ ሓደ ድማ እቲ ሓለቃ ሚእቲ እዩ። እቲ ሓለቃ ሚእቲ ከም እምነትና ጎይታ ከም ዝንቀሳቐስን ከም ዝሰርሕን ካብኣ ርኢና ክንውድእ። ሓለቃ ሚእቲ ከምቲ ዝሓለፈ ዝረኣናዮ ነቶም ኣይሁድ መጺኦም፣ ሮማዊ እዩ፣ ነገር ግን ንኣይሁዳውያን ድፈቱ፣ ቤት ጸሎት ዝሰርሓሎም፣ ጽቡቕ ነገር ዝገበረሎም ሰብ ስለ ዝኾነ፣ በጃኻ እባ እቲ ዝፈትዎ ባህሪኡ ሓሚሙ ኣሎ እሞ መጺኻስ ፈውሰሉ፣ ሰናይ ሲ ግበረሉ፣ ጽቡቕ ክግበረሉስ ይግባእ እዩ ኢሎም ንኢየሱስ ሓቲቶሞ። ኢየሱስ ከምታ ሕቶኦም ህራይ ኢሉ ከይዱ። ሕጂ እታ ካልኣይቲ ዳሕራይ እቲ ሓለቃ ሚእቲ ዝገበራ ነገር ካብ መጀመርያ እውን እኮ ክገብራ ክእል እዩ። እታ ነጥበይ እዚኣ ሓዙለይ። ነገር ግን ሕጂ ኢየሱስ ከምቲ ዝተሓቶ እዩ ድኸይድ፣ ከምቲ ዝመጸ ልክዕ ከምኡ እዩ ድኸይድ ዘሎ። ስለዚ እዞም ሰባት ድሓትዎ ደለዉ ንዓ ንኺድ እሞ ንፈውሰሉ፣ ፈውሰሉ፣ ሕራይ ኢልዎም ከይዱ። እቲ ሰብኣይ ግን ሕልፍ ዝበለ እምነት ዝነበሮ ሰብ እዩ ነይሩ። ኢየሱስ ጎይታ እዩ። ሕልፍ ዝበለ ኣብ ጎይታ ስልጣን ዝተኣማመን፣ ሕልፍ ዝበለ ናይ ጎይታ ሓይልን ናይ ጎይታ መንነትን ዝርድኦ ሰብ እዩ ነይሩ እሞ፣ ሕልፍ ዝበለ ነገር ድማ ሓቲቱ። ኢየሱስ ጎይታ እዩ። ኣብዚ ዓመት እዚ ሕልፍ ዝበለ ነገር እግዚኣብሔር የላምድኩም። ሕልፍ ዝበለ ናይ እግዚኣብሔር ስልጣን፣ ናይ እግዚኣብሔር ዕቤት በኢየሱስ ክርስቶስ ስም ክንርዳእ ኣምላኽ ይግበረና። ናብዚ ዓይነት ምልምማድ፣ ናብዚ ዓይነት ነገር እግዚኣብሔር የእትወና። ኢየሱስ ጎይታ እዩ። ስለዚ እዚ ሰብኣይ እዚ እንታይ ኢሉ? ኖ፣ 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 መልእኽተኛ ልኢኹ። ናባይ ክትመጽእ ኣነ ብቁዕ ኣይኮንኩን። ግምጣል ናይ መን መስለኩም? ናይቲ ናብ ኤልሳእ ክፍወስ ኢሉ ዝመጸ ለምጻም ሶርያዊ ነእማን። ነእማን ምስ መጸ ኣብ ኣፍ ደገ ገና ከሎስ እቲ ነቢይ እንታይ ኢልዎ? "ኪድ ናብ ዮርዳኖስ ሸውዓተ ግዜ ጥለቕ" ኢልዎ። ነእማን ድማ እንታይ ተጸብዩ ነይሩ? መጺኡ ኣነ ኢዱ ከንብረለይ፣ ገለ በቃ ኣብ ምትንኻፍ ኣብዚ እዩ እምነቱ ዘሎ። ገለ ነገር ክገብረለይ፣ እዚ ኩሉ እምበር ደልየ ነይረ ገለ ኢሉ። እዚ ሓለቓ ሚእቲ ግን ኖ፣ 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 ናብ ገዛይ ክትኣቱ ኣነ ብቁዕ ኣይኮንኩን፣ ምምጻእ እውን ኣየድልየካን። ህልፍ ዝበለ ናይ ጎይታ ስልጣን፣ ናይ ጎይታ ቃል ዝተረድኦ ስለ ዝኾነ፣ ብልዕለይ ኣለዉ፣ ብትሕተይ እውን ኣለዉ ኢሉ። ስልጣን፣ በዓል ስልጣን እየ ኣነ። ስለዚ ነቶም ኣብ ትሕተይ ዘለውስ ነቲ ሓደ ንዓ ተይለዮ ይመጽእ፣ ነቲ ሓደ ድማ ኪድ ተይለዮ ይኸይድ። ስለዚ እስኻ እውን በዓል ስልጣን ኢኻ። You are a king። እቲ ዝበልካዮስ ሕጊ ኮይኑ እዩ ደው ድብል። እቲ ዝበልካዮስ ይጸንዕ እዩ። ስለዚ እስኻ ቃል ጥራይ ተዛረብ፣ እዚ ድማ ክፍወስ ኢሉ። ኢየሱስ ክርስቶስ ጎይታ እዩ። ጎይታ ድማ እሹ እንታይ ኢሉ? ከም እምነትካ። ሕጂ ሪኢኹም ከም እምነትና እዩ ኣምላኽ ድሰርሕ፣ ኣምላኽ ድንቀሳቐስ። ኢየሱስ ጎይታ እዩ። እምነትና ኣምላኽ እንታይ ይገብረሉ? እምነተይን እምነትኩምን ሓደ ንኣምላኽ የስምሮ፣ እቲ ካልኣይ ድማ ናይ ኣምላኽ ባህሪ፣ ምህረቱ፣ ሰናይነቱ ክግለጽ ይገብሮ። እቲ እምነትናይ እምነትኩምን ንኣምላኽ ኣብ ማእኸልና ክንቀሳቐስ ክሰርሕ ይገብሮ። እምነትና ይወስኽ። ኣብዚ ዓመት እዚ ንዓበይቲ ነገራት ንእግዚኣብሔር ንእመኖ። ንእግዚኣብሔር ዘንቀሳቕስ፣ ንእግዚኣብሔር ዘስርሕ፣ ኣምላኽ ኣብ ማእኸልና ህልፍ ዝበለ ነገር ክገብር መታን ዝገብር እምነት ኣባይ ናባኻትኩምን ይረኸብ። እግዚኣብሔር ይባረኽ። ኩላትና ንተንስእ ካብ ዘለናዮ። ሃሌሉያ፣ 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 ሃሌሉያ። እስኪ ኣብ ሰዓትና ኢና ዘለና። ነዘን ዘለዋ ደቃይቕ እግዚኣብሔር ይባረኽ። ክነመስግን ብሓባር እውን ጸሊና ክንወድእ ኢና። እግዚኣብሔር ይባረኽ። እስኪ ኩላትና ካብ ዘለናዮ ተሲእና እግዚኣብሔር ይባረኽ። የዳውና ምስ ሰናይ ልብና ዘርጊሕና ነዚ ጎይታ እዚ ነኽብሮ። እስኪ እግዚኣብሔር ይባረኽ። ሃሌሉያ። ኣምነካ እየ ንበሎ። ኣባኻ ውከል፣ ኣባኻ ወድቕ ጎይታ። ከስምረካ እየ ድፈቱ፣ ንኣኻ ከሐጉስ እየ ድፈቱ በሉ። ሃሌሉያ። ተኣማሚነ እንዴ ኣምላኸይ ብኣኻ ዘላለም ምዃኑ ኣባይ ሃለዋኻ፣ ኣባይ ሃለዋኻ። ተኣማሚነ እንዴ ኣምላኸይ ብኣኻ ዘላለም ምዃኑ ኣባይ ሃለዋኻ፣ ኣባይ ሃለዋኻ። ተኣማሚነ እንዴ ኣምላኸይ ብኣኻ ዘላለም ምዃኑ ኣባይ ሃለዋኻ፣ ኣባይ ሃለዋኻ። ጠፋኹ ኢለ ነይረ ብህይወት ኣንቢርካኒ፣ ጻምእ ምድረ በዳ ጭርካ የሕሊፍካኒ። ብሰማያት እኳ እንተኸበቡኒ፣ ሰጊረዮ ወጼ ምርኩስ ኮይንካኒ፣ ምርኩስ ኮይንካኒ። ሃሌሉያ። ነዚ ምርኩስ ዝኾነና ጎይታ ሃሌሉያ። እስከ ብዕልልታን ብጣቕዒትን ምስ ሙዚቃ ሃሌሉያ። ሰይ። ሃሌሉያ። እስከ ይተዓለለሉ ነዚ ጎይታ እዚ ሃሌሉያ። ተኣማሚነ እንዴ ኣምላኸይ ብኣኻ ዘላለም ምዃኑ ኣባይ ሃለዋኻ፣ ኣባይ ሃለዋኻ። ተኣማሚነ እንዴ ኣምላኸይ ብኣኻ ዘላለም ምዃኑ ኣባይ ሃለዋኻ፣ ኣባይ ተኣማሚነ እንዴ፣ ተኣማሚነ እንዴ ኣምላኸይ ብኣኻ ዘላለም ምዃኑ ኣባይ ሃለዋኻ፣ ኣባይ ተኣማሚነ እንዴ፣ ተኣማሚነ እንዴ ኣምላኸይ ብኣኻ ዘላለም ምዃኑ ኣባይ ሃለዋኻ፣ ኣባይ ሃለዋኻ። ሃሌሉያ። እስከ ምስ ሙዚቃ ብዕልልታን ጣቕዒትን ኢየሱስ። ሃሌሉያ። ዝእመን ኣምላኽ እዩ ዘለና። ሃሌሉያ። እሙን ጎይታ እዩ። ሃሌሉያ። ጠፋኹ ኢለ ነይረ ብህይወት ኣንቢርካኒ፣ ጻምእ ምድረ በዳ ጭርካ የሕሊፍካኒ። ብዝሒ ማያት እኳ እንተኸበቡኒ፣ ሰጊረዮ ወጼ ምርኩስ ኮንካኒ፣ ምርኩስ ኮንካኒ። ጠፋኹ ኢለ ነይረ ህይወት ኣንቢርካኒ፣ ጻምእ ምድረ በዳ ጼርካ የሕሊፍካኒ። ብዝሒ ማያት እኳ እንተኸበቡኒ፣ ሰጊረዮ ወጼ ምርኩስ ኮንካኒ፣ ምርኩስ ኮንካኒ። ተኣማሚነ እንድየ ኣምላኸይ ባኻ ዘላለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ። ተኣማሚነ እንድየ ኣምላኸይ ባኻ ዘላለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ። ተኣማሚነ እንድየ፣ ተኣማሚነ እንድየ ኣምላኸይ ባኻ ዘላለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ። ሃሌሉያ። ሰይ። ሃሌሉያ። ሰይ የሱስ፣ ሃሌሉያ። ዝእመን ኣምላኽ እዩ ኣምላኽና። ሃሌሉያ። እሙን ጎይታ እዩ እዚ ጎይታ እዚ። ሃሌሉያ። ሰይ። ሃሌሉያ። ጠፋእኹ ኢለ ነይረ ብህይወት ኣንቢርካኒ፣ ኣብ ምድረ በዳ ጼርካ የሕሊፍካኒ። ብዝሒ ማያት እኳ እንተኸበቡኒ፣ ሰጊረዮ ወጼ ምርኩስ ኮንካኒ። እስኪ ምርኩስ ዝኾነ ሰብ፣ ሃሌሉያ። ጠፋእኹ ኢለ ነይረ ብህይወት ኣንቢርካኒ፣ ኣብ ምድረ በዳ ጼርካ የሕሊፍካኒ። ብዝሒ ማያት እኳ እንተኸበቡኒ፣ ሰጊረዮ ወጼ ምርኩስ ኮንካኒ፣ ምርኩስ ኮንካኒ። ተኣማሚነ እንድየ፣ ተኣማሚነ እንድየ። እስኪ ብዕልልታን ጭብጨባን፣ ሃሌሉያ። ዘላለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ። ተኣማሚነ እንድየ ኣምላኸይ ባኻ ዘላለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ። ተኣማሚነ እንድየ ኣምላኸይ ባኻ ዘላለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ። ሃሌሉያ። ሰይ። ሃሌሉያ። ሃሌሉያ። ነፍሴ ለመለመች፣ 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 ጌታን ስላገኘች። ለመለመች፣ ለመለመች፣ ነፍሴ፣ ነፍሴ ለመለመች፣ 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 ጌታን፣ ጌታን ስላገኘች። ለመለመች፣ ለመለመች፣ ነፍሴ፣ ነፍሴ ለመለመች፣ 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 ጌታን፣ ጌታን ስላገኘች። ለመለመች፣ ለመለመች፣ የደረቁ አጥንት አለምልሞልኛል፣ ጽዋዬንም ደግሞ ጌታ ሞልቶልኛል። ሃሌሉያ። ነፍሴ ለመለመች፣ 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 ጌታን፣ ጌታን ስላገኘች። ለመለመች፣ ለመለመች፣ ነፍሴ ለመለመች፣ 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 ጌታን፣ ጌታን ስላገኘች። ለመለመች፣ ለመለመች፣ ነፍሴ ለመለመች፣ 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 ጌታን፣ ጌታን ስላገኘች። ለመለመች፣ ለመለመች። ሃሌሉያ። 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 ዘኪርካኒ ኢኻ ንዓይ ኣብ መታን ከይትብልሲ፣ ኣፈይ ብሰሓቕ መሊኻ ደስታ ኣጥሊቕካኒ። ከመስግነካ ኮይኑ በሪኽ ቦታይ፣ ኣምላኸይ ብኣኻ ባህ ይብሎ ኣሎ ልበይ። ክብረይ ክዝምር ስቕ መታን ከይትብልሲ፣ ኣፈይ ብሰሓቕ መሊኻ ደስታ ኣጥሊቕካኒ። ከመስግነካ ኮይኑ በሪኽ ቦታይ፣ ኣምላኸይ ብኣኻ ባህ ይብሎ ኣሎ ልበይ። ክብረይ ክዝምር ስቕ መታን ከይትብልሲ፣ ኣፈይ ብሰሓቕ መሊኻ ደስታ ኣጥሊቕካኒ። ከመስግነካ ኮይኑ በሪኽ ቦታይ፣ ኣምላኸይ ብኣኻ ባህ ይብሎ ኣሎ ልበይ። ክብረይ ክዝምር ስቕ መታን ከይትብልሲ፣ ኣፈይ ብሰሓቕ መሊኻ ደስታ ኣጥሊቕካኒ። ከመስግነካ ኮይኑ በሪኽ ቦታይ፣ ኣምላኸይ ብኣኻ ባህ ይብሎ ኣሎ ልበይ። ክብረይ ክዝምር ስቕ መታን ከይትብልሲ፣ ኣፈይ ብሰሓቕ መሊኻ ደስታ ኣጥሊቕካኒ። ከመስግነካ ኮይኑ በሪኽ ቦታይ፣ ኣምላኸይ ብኣኻ ባህ ይብሎ ኣሎ ልበይ። ክብረይ ክዝምር ስቕ መታን ከይትብልሲ፣ ኣፈይ ብሰሓቕ መሊኻ ደስታ ኣጥሊቕካኒ። ከመስግነካ ኮይኑ በሪኽ ቦታይ፣ ኣምላኸይ ብኣኻ ባህ ይብሎ ኣሎ ልበይ። ክብረይ ክዝምር ስቕ መታን ከይትብልሲ፣ ኣፈይ ብሰሓቕ መሊኻ ደስታ ኣጥሊቕካኒ። ከመስግነካ ኮይኑ በሪኽ ቦታይ፣ ኣምላኸይ ብኣኻ ባህ ይብሎ ኣሎ ልበይ። ክበር፣ ክበር፣ ንገስ፣ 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 ይባረክ፣ ስምካ ይባረክ፣ ስምካ ይባረክ፣ ይወደስ፣ ስምካ ይወደስ፣ ስምካ ይወደስ። ዘኪርካኒ ኢኻ ንኣይ ውርደተይ፣ ሰይፍ ሓበነይ ኢኻ። ጎይታ ትምክሕተይ፣ ብኣኻ እዩ በሪሁ እዚ ኩሉ ጸልማት፣ ክበር ተመስገን ንኹሉ ዘመናት። ዘኪርካኒ ኢኻ ንኣይ ውርደተይ፣ ሰይፍ ሓበነይ ኢኻ ጎይታ ትምክሕተይ። ብኣኻ እዩ በሪሁ እዚ ኩሉ ጸልማት፣ ክበር ተመስገን ንኹሉ ዘመናት። ክብረይ ክዝምር ስቕ መታን ከይትብልሲ፣ ኣፈይ ብሰሓቕ መሊኻ ደስታ ኣጥሊቕካኒ። ከመስግነካ ኮይኑ በሪኽ ቦታይ፣ ኣምላኸይ ብኣኻ ባህ ይብሎ ኣሎ ልበይ። ክብረይ ክዝምር ስቕ መታን ከይትብልሲ፣ ኣፈይ ብሰሓቕ መሊኻ ደስታ ኣጥሊቕካኒ። ከመስግነካ ኮይነ በሪኽ ቦታይ፣ ኣምላኸይ ብኣኻ ባህ ይብሎ ኣሎ። ክብረይ፣ ክብረይ፣ ክብረይ ክዝምር ስቕ መታን ከይትብልሲ፣ ኣፈይ ብሰሓቕ መሊኻ ደስታ ኣጥሊቕካኒ። ከመስግነካ ኮይነ በሪኽ ቦታይ፣ ኣምላኸይ ብኣኻ ባህ ይብሎ። ክብረይ ክዝምር፣ ክብረይ ክዝምር ስቕ መታን ከይትብልሲ፣ ኣፈይ ብሰሓቕ መሊኻ ደስታ ኣጥሊቕካኒ። ከመስግነካ ኮይነ በሪኽ ቦታይ፣ ኣምላኸይ ብኣኻ ባህ ይብሎ ኣሎ ልበይ። ምስጋና ይኹኖ ነቲ ጎይታ ምድሓን ዝኸፈተለይ፣ ድማ ክበር ስሙ ልዕል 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 ይበለለይ። ምስጋና ይኹኖ ነቲ ደገ ምድሓን ዝኸፈተለይ፣ ድማ ክበር ስሙ ልዕል ልዕል ይበለለይ። ምስጋና ይኹኖ ነቲ መኽፈቲ ደገ ምድሓን ዝኸፈተለይ፣ ድማ ክቡር ስሙ ልዕል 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 ይበለለይ። እልልታ ይኹኖ ነቲ ጎይታ ምድሓን ዝኸፈተለይ፣ ድማ ክቡር ስሙ ልዕል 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 ይበለለይ። ሃሌሉያ። ሃሌሉያ። እስከ ነዚ ጎይታ እዚ ድሙቕ ጣቕዒት ዕልልታን ሃሌሉያ። ሃሌሉያ። ሞቷል ብዬ አፈር ሳለብሰው ለካ አምላኬ ከሞት በላይ ነው። ለካ አምላኬ ከሞት በላይ ነው። ሞቷል ብዬ አፈር ሳለብሰው ለካ አምላኬ ከሞት በላይ ነው። ለካ አምላኬ ከሞት በላይ ነው። ሞቷል ብዬ፣ ሞቷል ብዬ አፈር ሳለብሰው ለካ አምላኬ ከሞት በላይ ነው። ለካ አምላኬ ከሞት በላይ ነው። አምላኬ ሆይ አከብርሃለሁኝ፣ ሌላ ነገር አይደለም፣ ይህስ ታምር ነው። ይኸው ቆሞ ይሄዳል ሙት የተባለው። አምላኬ ሆይ አከብርሃለሁኝ፣ ሌላ ነገር አይደለም፣ ይህስ ታምር ነው። ይኸው ቆሞ ይሄዳል ሙት የተባለው። አንተን ብሎ ማን አፈረ? ተማምኖብህ ማን ከሰረ? አንተን ብሎ ማን ዘገየ? ከሰው ሁሉ የተለየ። አንተን ብሎ ማን አፈረ? ተማምኖብህ ማን ከሰረ? አንተን ብሎ ማን ዘገየ? ከሰው ሁሉ የተለየ። ጌታን ብሎ ማን አፈረ? ተማምኖብህ ማን ከሰረ? አንተን ብሎ ማን ዘገየ? ከሰው ሁሉ የተለየ። አምላኬ ሆይ አከብርሃለሁኝ፣ ሌላ ነገር አይደለም፣ ይህስ ታምር ነው። ይኸው ቆሞ ይሄዳል ሙት የተባለው። አምላኬ ሆይ አከብርሃለሁኝ፣ ሌላ ነገር አይደለም፣ ይህስ ታምር ነው። ይኸው ቆሞ ይሄዳል ሙት የተባለው። ሃሌሉያ። እስከ ይተዓለለሉ ነዚ ጎይታ እዚ። ሃሌሉያ። ኦ፣ ሃሌሉያ። እስከ ድሙቕ ጣቕዒት ንመጨረሻ ግዜ እግዚኣብሔር ይባረክ። ሃሌሉያ። እልልታና ይሰማዕ፣ ወኻዕታና ይሰማዕ። ሃሌሉያ። ጭብጨባና ይሰማዕ ነዚ ጎይታ እዚ። ሃሌሉያ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ስም እግዚኣብሔር ዝተባረኸ ይኹን። ሃሌሉያ። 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 ኧረ ሃሌሉያ። ኢየሱስ አንተን ብሎ ማን አፈረ? ተማምኖብህ ማን ከሰረ? አንተን ብሎ ማን ዘገየ? ከሰው ሁሉ የተለየ። አንተን ብሎ ማን አፈረ? ተማምኖብህ ማን ከሰረ? አንተን ብሎ ማን ዘገየ? ከሰው ሁሉ የተለየ። አከብርሃለሁ፣ ሌላ ነገር አይደለም፣ ይህስ ታምር ነው። ይኸው ቆሞ ይሄዳል ሙት የተባለው። አምላኬ ሆይ አከብርሃለሁ፣ ሌላ ነገር አይደለም፣ ይህስ ታምር ነው። ይኸው ቆሞ ይሄዳል ሙት የተባለው። አንተን ብሎ ማን አፈረ? ተማምኖብህ ማን ከሰረ? አንተን ብሎ ማን ዘገየ? ከሰው ሁሉ የተለየ። አምላኬ ሆይ አከብርሃለሁኝ፣ ሌላ ነገር አይደለም፣ ይህስ ታምር ነው። ይኸው ቆሞ ይሄዳል ሙት የተባለው። ሃሌሉያ ኢየሱስ። ሃሌሉያ፣ ሃሌሉያ። ሃሌሉያ። እግዚኣብሔር ይባረኽ። ንመወዳእታ እስኪ ኣእዳውና ዘርጊሕና ነዚ ጎይታ እዚ እውከለካ ኣለኹ። ወእግዚኣብሔር ኣባኻ እውከል ኣለኹ። ወእግዚኣብሔር ንኣኻ ይኣምን ኣለኹ በልዎ። እግዚኣብሔር ይባረኽ። ሃሌሉያ። ኣየሕፍርን እዩ ንሱ። እግዚኣብሔር ኣምላኽናን ኣቦናን ብጎይታ ብክርስቶስ ኢየሱስ ስም ደጊምና ነመስግነካ ኣሎና። ስለዚ መዓልቲ እዚ፣ ስለዚ ረፍዲ እዚ፣ ኩሉ ክብሪ፣ ኩሉ ምስጋና ተጠቕሊሉ ብስም ጎይታ የሱስ ክርስቶስ ንኣኻ ይኹን። ወኣምላኽ፣ ንኣኻ ክነስምረካ መታን፣ እግዚኣብሔር ኣቦ፣ ኣብ ህይወትካ፣ ኣብ ህይወትና እግዚኣብሔር ኣቦ፣ ምህረትካ፣ ሰናይነትካ ኩሉ ክግለጽ፣ ንስኻ ኣብ ማእኸልናን እግዚኣብሔር ኣቦ፣ ኣብ ህይወትናን ኣብ ዘመንናን እግዚኣብሔር ኣቦ፣ ብሓይሊ ክትንቀሳቐስ፣ ተኣምራትካ ክኸውን መታን፣ እምነት ኣባና ክርከብ ጎይታ በኢየሱስ ክርስቶስ ስም ንጽሊ ኣሎና። ርድኣና እግዚኣብሔር ኣቦ፣ ኣባኻ እግዚኣብሔር ዘሎና ምትእምማን፣ ምውካል እግዚኣብሔር ኣቦ እናዓበየ ኸይድ። ብምሉእ ልብና እግዚኣብሔር ኣቦ ኣባኻ ውድቅ ክንብል በኢየሱስ ክርስቶስ ስም እጽሊ ኣለኹ። ጎይታ ንስኻ ኣይተሕፍርን ኢኻ። ነቶም ዝጽበዩኻ፣ ነቶም ዝኣምኑኻ፣ ነቶም ኣባኻ ዝውከሉ ግና እግዚኣብሔር ኣቦ ሰናይ ኢኻ እሞ ብስም ኢየሱስ ክርስቶስ ደጊምና ክብሪ ንኣኻ ንህበካ ኣሎና። ስለ ኩሉ ብስም ጎይታ የሱስ ክርስቶስ ደጊምና ንኣኻ ክብሪ ኸውን በኢየሱስ ክርስቶስ ስም ንብል ኣሎና። እግዚኣብሔር ኣምላኽ ይባርኩም፣ ጸጉ የብዝሃልኩም፣ ገጹ የብርሃልኩም፣ ሰላሙ ድማ ይሃብኩም። ኣብ ትኸድዎ ዘበለ ኩሉ ሞገስ እግዚኣብሔር፣ ክብሪ እግዚኣብሔር ይቐድመልኩም። ናትኩም ዝኾነ ዘበለ ኩሉ ብኣምላኽ ዝተሓለወን ዝተባረኸን ይኹን። ብርሃንኩም መመሊሱ ይድመቅ። ሰሙንኩም ብስም ኢየሱስ ክርስቶስ ዝተባረኸ ይኹን። እግዚኣብሔር ይባርኩም። ኣብ ዘለኹም ክፈል ወዲና ኢና። Just for a minute.